የሱስ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ ክዝንነኒ ቁስለይ ሪኻ ክትበጽሓኒ የማነይትኻ ክትሓልፈኒ ሕያወይቲ ኢድካ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ ክዝንነኒ ቁስለይ ሪኻ ክትበጽሓኒ የማነይትኻ ክትሓልፈኒ ሕያወይቲ ኢድካ። ኣሜን፣ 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 ኣሜን። እግዚኣብሔር ጎይታ ሰራዊት ኣምላኽ፣ እግዚኣብሔር ጎይታ የሱስ፣ ምጅማርና ኩሉ እግዚኣብሔር ኣምላኽ ብመንፈስ ክኾነልና እግዚኣብሔር ኣምላኽ ናባኻ ንቐድም ኣለና ጎይታ። ንስኻ ክትሓልፈና እግዚኣብሔር ኣምላኽ፣ መንፈስ ቅዱስ ኣብዛ ሰዓት እዚኣ እግዚኣብሔር ኣምላኽ ኩሉ ኣንደበትና ዘበለ ሓሳባትና ኩሉ ጠርኒፍና እግዚኣብሔር ኣምላኽ ከካብቲ ዝወዓልናዮ እግዚኣብሔር ኣምላኽ ኣብ ቅዱስ መቕደስካ ኮይንና ንርከብ ኣለና እሞ እግዚኣብሔር ኣምላኽ መንፈስካ ተራኸበና ጎይታ። ብዘይ መንፈስካ እግዚኣብሔር ኣምላኽ ተራ ጉባኤ እዩ ዝኸውን እሞ ጎይታ፣ ንስኻ መንፈስ ቅዱስ፣ ንስኻ ባዕልኻ ክትሓልፈና እግዚኣብሔር ናባኻ ንቐርብ ኣለና ጎይታ። እግዚኣብሔር ጎይታ ሰራዊት ኣምላኽ፣ ኩሉ ኣንደበትና እግዚኣብሔር ኣምላኽ፣ ኩሉ እንሓስቦ ዘበለ እግዚኣብሔር ኣምላኽ ብመንፈስካ ክኾነልና እግዚኣብሔር ኣምላኽ ጉባኤና ንስኻ ተረከቦ ጎይታ። ሃሌሉያ የሱስ፣ ሃሌሉያ የሱስ። ነመስግነካ ኣለና እግዚኣብሔር ኣምላኽ፣ ንባረኸካ ኣለና እግዚኣብሔር ጎይታ መንፈስ ቅዱስ ተባረኽ። ለውሃትካ ካብ ህይወት ይበልጽ እዩ እሞ፣ ከናፍረይ ክውድሰኻ እየን። ብህይወት ክሳዕ ዘለኹ ክባርኸካ፣ ንስምካ እውን ኣእዳወይ ከልዕል እየ። ረድኤተይ ንስኻ ኢኻ፣ ኣብ ትሕቲ ጽላልካ ኣኽናፍ እሕጎስ ኣለኹ እሞ፣ ኣብ መደቀሰየይ ክዝምረልካ፣ ብለይቲ እናነቕሕኩ ክሓስብ ከለኹ፣ ነብሰይ ብስብሕቲ ኣንጉዕ ትጸግብ። ኣፈይ ብኸናፍረይ እልልታ ከመስግናኻ እየን። ነብሰይ ኣብ ድሕሬኻ ትጠብቕ፣ ብየማነይቲ ኢድካ ትድግፈኒ ኣላ። እግዚኣብሔር ይመስገን። እግዚኣብሔር ይመስገን። ረድኤትና እግዚኣብሔር፣ እግዚኣብሔር ይባረኽ። እንጽበዮ ጎይታ የሱስ፣ ንኣኻ ንበይንኻ እግዚኣብሔር ኣምላኽ፣ እግዚኣብሔር ኣምላኽ፣ ደድሕሬኻ ትጠብቕ ነብስና ጎይታ። ሃሌሉያ የሱስ፣ ሃሌሉያ የሱስ። ነመስግነካ ኣለና እግዚኣብሔር ኣምላኽ፣ ስለ ረድኤትካ ተመስገን ጎይታ፣ ስለ ሓልዮትካ ተመስገን፣ ስለ ጉስነትካ ተመስገን ጎይታ። እግዚኣብሔር ኣምላኽ፣ ኣብ ዘመናት እግዚኣብሔር ኣምላኽ ዘገልግሉኻ ኣይትስእንን ኢኻ ጎይታ የሱስ። ጎይታ፣ ሓደ እዋን እግዚኣብሔር ጎይታ ሰራዊት ኣምላኽ፣ እዚኦም ሱቕ እንተበሉስ ኣእማን ክጭድሩ ኢሉ። እግዚኣብሔር ይመስገን። እግዚኣብሔር ብዘይንቡር ከመስግኖ እግዚኣብሔር ኣምላኽ ይኽእል። እግዚኣብሔር ይመስገን። ሃሌሉያ። እግዚኣብሔር ኣምላኽ ዝጨንቆ ነገራት የለን። እግዚኣብሔር ነመስግነካ ኣለና ጎይታ የሱስ። ንባርኸካ ኣለና ጎይታ የሱስ። ንዓና መታን ክንሕሸና እግዚኣብሔር ኣምላኽ ኣብ ቤትካ ቆይምና ኣለና እግዚኣብሔር ጎይታ ሰራዊት ኣቦ። ሃሌሉያ የሱስ። ተመስገን ጎይታ። ተባረኽ ንብለካ ኣለና እግዚኣብሔር ጎይታ። ብደገፍካን ብሓልዮትካን እግዚኣብሔር ኣምላኽ እግዚኣብሔር ንመስግነካ ኣለና ጌታ የሱስ። ካባና እንብሎ ወላ ሓደ ነገር የለን እግዚኣብሔር። ስለ ዝፈተኻ እግዚኣብሔር ኣምላኽ እነና እግዚኣብሔር ንስምካ ክንጽውዕ። ንስኻ ስለ ዝፈተኻ ኢኻ እግዚኣብሔር ኣምላኽ ኣብዛ ሰዓት እዚኣ ቆምና እግዚኣብሔር ንቅዱስ ዝኾነ ስምካ እግዚኣብሔር ንጽውዕ ኣለና ጌታ። እግዚኣብሔር ብመንፈስካ ተራኸበና ጌታ። ብመንፈስካ ተራኸበና ጌታ የሱስ። እግዚኣብሔር ጌታ ሰራዊትን ኣዚና ነመስግነካ። ኣዚና እውን ንባርኸካ ኣለና እግዚኣብሔር ኣቦ። ነፍሰይ ትመስግነካ ኣላ። ነፍሰይ ትባርኸካ ኣላ እግዚኣብሔር ኣምላኽ። ኣብ ቅዱስ ከረነይ ሸይምካ ኣለ እግዚኣብሔር። ኣብ ቅዱስ ከረነይ ንኣኻ ሸይምካ ኣለኹ እግዚኣብሔር ኣቦ። ሃሌሉያ የሱስ። እሰይ፣ ሃሌሉያ የሱስ። ሃሌሉያ የሱስ። ህያው ኣምላኽ ኢና ነምልኽ። የሱስ፣ ብሓይልና እንብሎ ነገር የለን እግዚኣብሔር። ብኽእለትና እውን እንብሎ ነገር የለን እግዚኣብሔር ኣምላኽ። ሓይልኻ ገዚእና እግዚኣብሔር ኣምላኽ። እግዚኣብሔር ኣብ ቅድሜኻ ንቐርብ ጌታ የሱስ። እሰይ የሱስ፣ ሃሌሉያ። እሰይ የሱስ፣ ሃሌሉያ፣ ተመስገን። ነቲ ዓብዪ ስምካ ዝኾንካ እግዚኣብሔር ኣምላኽ፣ ሃሌሉያ። ሃሌሉያ፣ ተመስገን። ሃሌሉያ። ሽምካ ዓብዪ እግዚኣብሔር ኣቦ ተባረኽ ንብለካ። ሃሌሉያ። ሃሌሉያ የሱስ። ሃሌሉያ። ተመስገን። ሃሌሉያ። ተመስገን። ሃሌሉያ። ተመስገን። ሃሌሉያ የሱስ፣ ሃሌሉያ። ናይ መስቀል እናሓሰብና እግዚኣብሔር ኣምላኽ ይመስገን። ውዕለት እግዚኣብሔር ኣምላኽ እናሓሰብና እግዚኣብሔር ይመስገን። ሃሌሉያ የሱስ። ጸጋኻ ስለ ዝበዝሓልና እግዚኣብሔር ኣምላኽ እነና ደው ኢልና ኣለና ጌታ የሱስ። ተባረኽ ንብለካ እግዚኣብሔር ኣምላኽ። ኣብዚ ቅንያት እግዚኣብሔር ኣምላኽ ነፍስና ክንፈልጥ እግዚኣብሔር ኣቦ። እግዚኣብሔር ጌታ ሰራዊት ኣምላኽ ጾም ኣዊጃ። እግዚኣብሔር ይመስገን፣ ሃሌሉያ። ቤተ ክርስቲያን ጾም ኣዊጃቶ ዘላ ቅዱስ ዝኾነ ስርዓት እግዚኣብሔር ይመስገን፣ ሃሌሉያ። እዚ ስለ ዝገበርካልና ኣዚና ነመስግነካ ኣለና ጌታ። እዚ እግዚኣብሔር ስለ ዝሰርዓካልና ተባረኽ ንብለካ ጌታ የሱስ። ሃሌሉያ የሱስ፣ ኣሜን። ደም የሱስ ክርስቶስ እውን ክንዕድም ኢና። እግዚኣብሔር ይመስገን። ደም የሱስ ክርስቶስ ሓራ ዘውፅኣና እግዚኣብሔር ይባረክ። ካብ ዘሎ ኣርዑትና ዝሰብር በዚ ደም እዚ እግዚኣብሔር ኣምላኽ ክንዕድሞ ኢና። እግዚኣብሔር ይመስገን። ሃሌሉያ የሱስ። ነፍሲ ወከፍና እዚ ሓይሊ እግዚኣብሔር ኣምላኽ ኣብ ልዕሊ ነፍሲ ወከፍና ክኸውን እዚ ምልክት እዩ። እግዚኣብሔር ይመስገን። ሃሌሉያ። ደም የሱስ ክርስቶስ እግዚኣብሔር ኣምላኽ ነቢይ ነፍሲ ወከፍና ንነጽጎ ኣለና። እግዚኣብሔር ይባረክ። ሃሌሉያ። ደም የሱስ ክርስቶስ ካብ ኩሉ እግዚኣብሔር ኣምላኽ ሓራ ዘውፅኣና እግዚኣብሔር ይባረክ። ሃሌሉያ። ኣሜን የሱስ። ሃሌሉያ የሱስ። ሃሌሉያ። ሃሌሉያ። ደም የሱስ ክርስቶስ እናዓደምና እግዚኣብሔር ይመስገን። ካብ ኩሉ ሓጢኣትና ሓራ ከውፅእ ዝኽእል እዚ ደም እዚ እግዚኣብሔር ይመስገን። ሃሌሉያ የሱስ። ሃሌሉያ የሱስ። ደም ክርስቶስ ብናይ ዘለኣለማዊ መንፈስ ገይሩ ንርእሱ ብዘይ ጽያፍ ንኣምላኽ ዝቐረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ናይ ሞት ግብሪ ዘየንጽሀኩም። እግዚኣብሔር ይመስገን። እዚ ደም እዚ ዘንጽህ ኣምላኽ ኣለና። እግዚኣብሔር ይባረኽ። ሃሌሉያ። እግዚኣብሔር ኣምላኽ ብእምነት እዚ ደም እዚ እግዚኣብሔር ከም ዘንጽህና እንዳኣመንና እግዚኣብሔር መታን ምስ ግዜና ክንከይድ እግዚኣብሔር ኣምላኽ እግዚኣብሔር ዘንጽህ እዚ ደም እዚ እዩ። ንሕልናና ከይተረፈ እግዚኣብሔር ኣምላኽ በዚ ደም እዚ እዩ ዝሓጽበና። እግዚኣብሔር ይባረኽ። ኣሜን። እግዚኣብሔር ጎይታ ሰራዊት ኣቦ። ሃሌሉያ የሱስ። ሕጂ ድማ እግዚኣብሔር ኣምላኽ እምነት ክንጽሊ ኢና። እግዚኣብሔር ይባረኽ። ኣብ መገዲ ዘለዉ ኣሕዋትና እግዚኣብሔር ኣምላኽ ኣእጋሮም ከቀላጥፍ እግዚኣብሔር ካብ ኩሉ ነገራት ሕማቕ ዘበለ ክስውሮም ክንጽሊ ኢና። እግዚኣብሔር ይመስገን። ጸሎት ጻድቕሲ ብግብራ ኣዝያ ከተንጽህ ትኽእል እያ። እግዚኣብሔር ይመስገን። ብእምነት እግዚኣብሔር ኣምላኽ ሓሳባቶም ኩሉ እግዚኣብሔር ኣምላኽ ምድራዊ ዘይኮነስ ሰማያዊ ዝኾነ ነገራት ክኸውን እግዚኣብሔር ኣምላኽ እናሓስቦ ዘበለ እግዚኣብሔር ኣብ ቤት እግዚኣብሔር ከምቲ ዳዊት ዝበሎ ኣብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ ከም ዝተባህለ እግዚኣብሔር ይመስገን። ኣብ ቤት እግዚኣብሔር ሓጎስ ክኾነሎም እግዚኣብሔር ንጽሊ ኣለና ጌታ። ኣባ የሱስ ንጽሊ ኣለና ጌታ። ኣብ መገዶም ዘትርፍ ዘበለ ብሽም የሱስ እግዚኣብሔር ኣምላኽ ኣእጋር ኩሉ ናብ ናይ እግዚኣብሔር ኣምላኽ ከቀላጥፎም መገዶም ኩሉ እግዚኣብሔር ኣምላኽ ሓሳባቶም ኩሉ እግዚኣብሔር ጌታ ሰራዊት ኣብ ቅድሜኻ ነቕርቦም ኣለና ጌታ የሱስ። ብእምነት ንጽሊ ኣለና ጌታ። ብእምነት ንጽሊ ኣለና ጌታ የሱስ። ሃሌሉያ። እምነትና እግዚኣብሔር ኣምላኽ ጌታ ንእመን ኣለና ጌታ። ንእመን ኣለና ጌታ የሱስ። ምሕረት ክትገብር ጌታ የሱስ። እግዚኣብሔር ኣምላኽ ሓንቲ እኳ ኣብ ቤታ እትተርፍ ኣይትሃልወና። ጌታ ናባኻ ነቐድሞ ኣለና ኩሉ ሓሳባትና፣ ኩሉ ኣንደበታትና እግዚኣብሔር ኣቦ። የሱስ፣ የሱስ፣ የሱስ። ሃሌሉያ የሱስ። ሃሌሉያ የሱስ። ከምዚ ዝብል ኣብ ቃል ኣምላኽ ከነንብብ ኢና። እግዚኣብሔር ይመስገን። ሃሌሉያ የሱስ። እምበኣርሲ ኣሕዋተይ፣ ንስጋኹም ንህያውን ቅዱስን ኣምላኽ ባህ ዘብል መስዋእቲ ጌርኩም ከተቕርቡ ብምሕረት ኣምላኽ እምዕድ ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይ ባህ ዘብል ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳባትኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ፣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብ፣ ንነፍሲ ወከፍ ኣብ ማእከል ዘሎ ነቲ ዝተዋህቦ ጸጋ እብል ኣለኹ። እቲ ኣብ ሓደ ስጋ ብብዙሕ ኣካላት ዘሎ፣ ብዘሎ ኣካላት ከኣ ተግባሩ ንሓደ ዝኾነ፣ ንሕና ብብዙሕ እንከለናስ ብክርስቶስ ሓደ ስጋ ኢና፣ ብሓደ ግና ንሓድሕድና ኣካላት ኢና። እግዚኣብሔር ይመስገን። እግዚኣብሔር ይባረኽ። መጀመርታ ኣእምሮ ኢሉ ኢሉ እግዚኣብሔር ይባረኽ። ኣእምሮና ኣብ ቅድሚ እግዚኣብሔር ኣምላኽ ከነሐድሶ ኢና። እግዚኣብሔር ኣእምሮና እንታይ ይሓስብ? ብዛዕባ ምንታይ ከ ይሓስብ? ናይዚ ምድሪ እዚ ወፂእና ብኣእምሮና ኣብ ኩሉ ዝሓስብ እግዚኣብሔር ኣምላኽ ንኣእምሮና ከጥዕዮ ክንጽሊ ኢና። እግዚኣብሔር ይመስገን። እቲ ካልኣይ ሓሳባት ከኣ ብምሕዳስ ሓሳባትኩም ተለወጡ እምበር ነዛ ዓለም እዚኣ ኣይትምሰሉ። ኣምላኽ ነዛ ዓለም እዚኣ ክንመስል ኣይተጸዋዕናን። ናይዛ ምድሪ እዚኣ ክንከውን ኣይተጸዋዕናን። ናይታ ሰማያዊት ዝኾነት ብጽድቂ ዘመሓድራ ኢየሱስ። ሃሌሉያ የሱስ። እግዚኣብሔር ኣቦ፣ ናይዛ ምድሪ እዚኣ ክንከውን ኣይጸዋዕካናን። እግዚኣብሔር ኣምላኽ፣ ብኹሉ ሓሳባትና ኩሉ እግዚኣብሔር ኣቦ፣ ናይ ሰማይ ናይ እግዚኣብሔር ኣቦ ናቱ ክንሓስብ እግዚኣብሔር ክትረድኣና ንጽሊ ኣለና። የሱስ። ሃሌሉያ የሱስ። እቲ ሳልሳይ ከኣ ዝተዋህበና ጸጋ፣ በበይኑ ዝኾነ ውህበት ጸጋ እግዚኣብሔር። ንኸንቱ ከኣ ኣይኮናን ተዋሂብና እቲ ጸጋ። ጸጋና ከነለልዮ፣ ክቡር ምዃኑ፣ ዋግኡ ክቡር ምዃኑ ኣሚንና፣ ነቲ ክቡር ዝኾነ ከኣ ክቡር ነገር ከነቕርበሉ እግዚኣብሔር ኣምላኽ ናብ ቅድሜኻ ነቕርቦ ኣለና። የሱስ። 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 ሃሌሉያ የሱስ። ሃሌሉያ የሱስ። ሃሌሉያ። ኣብ ሰዓትና መታን ክንከይድ ከኣ ነቲ ቃል ኣምላኽ ዘምጸና ሓዊ ኣብ ቅድሚ እግዚኣብሔር ከነቕርቦ ኢና። እግዚኣብሔር ይመስገን። ከምኡ ድማ ብመዝሙር ዘገልግሉና ኩላቶም ኣብቲ ቃል እግዚኣብሔር እንታይ ከም ዝብል፣ እግዚኣብሔር ኣምላኽ እንታይ ክምህረኒ ኢሎም መዓንቲ ክንብል ንኣምላክ ክንጸባበይ ኢና። እግዚኣብሔር ይመስገን። ሃሌሉያ። ኣብ መዝሙር እውን ከምኡ እግዚኣብሔር እንታይ ክብለኒ ኢሎም መዓንቲ። እግዚኣብሔር ኣቦ ብሩኽ መንፈስ ቅዱስ ብኹሉ ትሕዝቶና እግዚኣብሔር ኣምላኽ ኣብ ቅድሜኻ ብሁግ መታን ክንከውን እግዚኣብሔር ኣምላኽ ናባኻ ንቐርብ ኣለና ጌታ የሱስ። ሃሌሉያ። ነእምሮና ኩሉ እግዚኣብሔር ኣምላኽ ክትቆጻጸሮ እግዚኣብሔር ጌታ ሰራዊት። የሱስ ናባኻ ንቐርብ ጌታ የሱስ። ሃሌሉያ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዝጸግመካ ወላ ሓደ የልቦን ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የልቦን ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የልቦን ግበር ኣይትግበር ዝብለካ። ኣሜን። እግዚኣብሔር ይባረክ። ተባረክ ኢየሱስ፣ ስምካ ይባረክ። ስለ ዝነበረ መንፈስካ እግዚኣብሔር ኣቦ፣ ሕጂ እውን ወሲኽና እግዚኣብሔር ኣቦ ኣብ ቅድሜኻ ንቐርብ ኣለና። ሃሌሉያ። ወሲኽና ክነምልኸካ ኢና እግዚኣብሔር ኣቦ። ሃሌሉያ፣ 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 ሃሌሉያ። እግዚኣብሔር ወሲኽና ክነምልኸካ ኢና እግዚኣብሔር ኣቦ። ሃሌሉያ፣ ሃሌሉያ። ክብር እግዚኣብሔር ኣብዚ ጉባኤ። ሃሌሉያ። ንገስ እግዚኣብሔር። ሃሌሉያ። ተባረክ እግዚኣብሔር። ሃሌሉያ። ነኽብረካ ኣለና እግዚኣብሔር። ንኣኻ ክነምልኽ መጺና ኣለና እግዚኣብሔር። ሃሌሉያ፣ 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 ሃሌሉያ። ምምጻእና ዘይተረፈ። ሃሌሉያ። ንኣኻ ብምሉእ ልብና ክነምልኸካ ኢና ጎይታ። ሃሌሉያ፣ ሃሌሉያ። እግዚኣብሔር ስምካ ይባረኽ። ሃሌሉያ። ንስኻ ኢኻ በይንኻ እግዚኣብሔር። ሃሌሉያ። ትምለኽ በይንኻ እግዚኣብሔር። ሃሌሉያ። ልዕል ክትብል ዝግባኣካ እግዚኣብሔር ንስኻ በይንኻ ኢኻ እግዚኣብሔር። ሃሌሉያ። ነቐድሞ የብልናን እግዚኣብሔር ኣቦ፣ ንስኻ ኢኻ ቀዳማይ ናይ ህይወትና እግዚኣብሔር። ሃሌሉያ፣ ሃሌሉያ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ባርኽዎ እስከ ነዚ እግዚኣብሔር። ሃሌሉያ። መጺአ ኣለኹ ከመስግነካ፣ መጺአ ኣለኹ ክባርኸካ ጎይታ። ምምጻእ ትርጉመይ የዕሩኽተይ ክረክብ ኣይኮነን ጎይታ፣ ንዓኻ ክረክብ እየ መጺአ። ሃሌሉያ፣ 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 ሃሌሉያ። እግዚኣብሔር ሆይ ንዓኻ ክረኽበካ። ሃሌሉያ፣ ሃሌሉያ። ደስ ኢልኒ ከምልኸካ። ሃሌሉያ። ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ ኢሉ። ሃሌሉያ። ናብዚ ምምጻእና ንዕኡ ክነምልኽ እዩ። ሃሌሉያ፣ ሃሌሉያ፣ ሃሌሉያ። እሰይ ኢየሱስ። ሃሌሉያ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። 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 ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ፣ ብቀደሙ ንሱ ሃያል፣ ፍጥረት ኩሉ ብቀደሙ ንሱ ሃያል፣ ፍጥረት ኩሉ። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። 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 ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። የሱስ ኣሎ፣ የሱስ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ ኢየሱስ፣ ሃሌሉያ ኢየሱስ። ሃሌሉያ እግዚኣብሔር፣ ሃሌሉያ። ኣምልኽዎ ነዚ ጎይታ እዚ፣ ሃሌሉያ። ናይ ምምጻእና ትርጉም ንሱ እዩ፣ ሃሌሉያ። ኢየሱስ፣ ሃሌሉያ። ከምቲ ውሽጥኹም ዝብለኩም ከምኡ ኩኑሉ፣ ሃሌሉያ። ንመንፈስ ቅዱስ እናተኣዘዝኩም፣ ሃሌሉያ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። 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 ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። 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 ዘሎካ ንምንባረይ ኣስተማቒረዮ። ሃሌሉያ። ስለ ዘሎካ ንምንባረይ ኣስተማቒረዮ። ሃሌሉያ። ስለ ዘሎካ ንምንባረይ ኣስተማቒረዮ። ሃሌሉያ። ኣምላኽ ኣሎ ኣብ ዝፋኑ ግርማን ክብርን ተኸቢቡ። የሱስ ኣሎ ኣብ ዝፋኑ ግርማን ክብርን ተኸሊሉ። ብቀደሙ ንሱ ሃያል ፍጥረት ኩሉ የሱስ ይበል። ብቀደሙ ንሱ ሃያል ፍጥረት ኩሉ የሱስ ይበል። ብቀደሙ ንሱ ሃያል ፍጥረት ኩሉ የሱስ ይበል። ብቀደሙ ንሱ ሃያል ፍጥረት ኩሉ ፍግም ይበል። ብቀደሙ ንሱ ሃያል ፍጥረት ኩሉ ፍግም ይበል። ብቀደሙ ንሱ ሃያል ፍጥረት ኩሉ የሱስ ይበል። ኢየሱስ፣ ኢየሱስ፣ ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ፣ ሃሌሉያ። ሰማይ ዙፋንካ፣ ምድሪ መርገጽ እግርኻ ዝኾነ ጎይታ፣ ሃሌሉያ፣ ኢየሱስ፣ ነምልኸካ ንዓና እግዚኣብሔር ሆይ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። እስኪ ኣእዳውና ምስ ሰናይ ልብና ኣልዒልና። ሃሌሉያ፣ ኢየሱስ። እስከ ተቓነይሉ ነዚ ጎይታ እዚ። ሃሌሉያ። ሃሌሉያ፣ ኢየሱስ። የለን ከማኻ ዝበለ በልዎ። ሃሌሉያ። ንዓኻ ዝኾነለይ የለን ከማኻ እግዚኣብሔር። ሃሌሉያ። ኣብ ሰማይ ኮነ ኣብ ምድሪ፣ ሃሌሉያ፣ ኣብ ትሕቲ ምድሪ ከማኻ ዝበለ ኣፍቃሪ የለን፣ ከማኻ ዝበለ፣ ሃሌሉያ፣ ኣቦ የለን። ሃሌሉያ እግዚኣብሔር፣ ሃሌሉያ እግዚኣብሔር፣ ሓቀኛ ኣፍቃሪ ንስኻ ኢኻ። ሃሌሉያ። ኦ ኢየሱስ። ወደ መገኘትህ እገባለሁ፣ እገባለሁ ወደ አንተ፣ ክብር ወዳለበት እገባለሁ፣ እገባለሁ ወደ አንተ። ወደ መገኘትህ እገባለሁ፣ እገባለሁ ወደ አንተ፣ ክብር ወዳለበት እገባለሁ፣ እገባለሁ ወደ አንተ። እስኪ ግቡ፣ ሃሌሉያ። ወደ መገኘትህ እገባለሁ፣ እገባለሁ ወደ አንተ፣ ወደ ህልውና፣ ወደ ህልውና እገባለሁ፣ እገባለሁ ወደ አንተ፣ ክብር ወዳለበት፣ ክብር ወዳለበት እገባለሁ፣ እገባለሁ ወደ አንተ፣ ወደ መገኘትህ፣ ወደ መገኘትህ እገባለሁ፣ እገባለሁ ወደ አንተ። ሃሌሉያ ኢየሱስ፣ ሃሌሉያ። ኢድካ ደልየ ዘይኮንኩስ ንዓኻ እየ ዝደሊ በልዎ። ሃሌሉያ። ህልውናኻ እየ ዝደሊ እግዚኣብሔር። ሃሌሉያ። መገኘት ነው የምፈልገው። ሃሌሉያ። ክብርህን። ሃሌሉያ፣ ሃሌሉያ፣ እግዚኣብሔር፣ ሃሌሉያ። አሁንም አንተን አመልካለሁ፣ መሆን እወዳለሁ፣ በፊትህ መሆን እወዳለሁ። ጉጉቴ ፍላጎቴ ሁሉ አንተው ነህ፣ ዘመኔን በሙሉ አንተው ነህ፣ ዘመኔን በሙሉ። አሁንም አንተን አመልካለሁ፣ በፊትህ መሆን እወዳለሁ፣ በፊትህ መሆን እወዳለሁ። ጉጉቴ ፍላጎቴ ሁሉ አንተው ነህ፣ ዘመኔን በሙሉ አንተው ነህ፣ ዘመኔን በሙሉ። ወደ መገኘትህ እገባለሁ፣ እገባለሁ ወደ አንተ፣ ክብር ወዳለበት እገባለሁ፣ እገባለሁ ወደ አንተ፣ ወደ ህልውና እገባለሁ፣ እገባለሁ ወደ አንተ፣ ክብር ወዳለበት እገባለሁ፣ እገባለሁ ወደ አንተ፣ ወደ ህልውና እገባለሁ፣ እገባለሁ ወደ አንተ፣ ክብር ወዳለበት እገባ። እስኪ መግባት ይሁንልን። ሃሌሉያ። ወደ አንተ፣ ወደ ህልውና እገባለሁ፣ እገባለሁ ወደ አንተ፣ ክብር ወዳለበት እገባለሁ፣ እገባለሁ ወደ አንተ። ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ፣ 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 ኦ ሃሌሉያ፣ ሃሌሉያ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። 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 ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቀደሙ ንሱ ሓያል፣ ፍጥረት ኩሉ ቅዱስ ይበል። ብቀደሙ ንሱ ሓያል። ኦ፣ ሃሌሉያ። ቅዱስ ይበል። ብቀደሙ ንሱ ሓያል ፍጥረት ኩሉ የሱስ ይበል። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ቅዱስ እዩ እግዚኣብሔር። ሃሌሉያ። እቲ ነምልኾ ኣምላኽ ቅዱስ እዩ። ሃሌሉያ። ኣብ ዝተቐደሰ ስፍራ ድማ ይነብር። ሃሌሉያ። እግዚኣብሔር ቅዱስ እዩ። ሃሌሉያ። እሰይ የሱስ፣ ሃሌሉያ። ተመለኽ ኣብ ቤትና፣ ተመለኽ ኣብ ኩሉ መገድና፣ ተመለኽ ኣብ ህይወትና። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ኦ ሃሌሉያ፣ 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 ኦ ሃሌሉያ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ የሱሰይ፣ ይባረክ ስምካ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ የሱሰይ፣ ይባረክ ስምካ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ የሱሰይ፣ ይባረክ ስምካ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ የሱሰይ፣ ይባረክ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ የሱሰይ፣ ይባረክ። ስለዚ ሃሌሉያ፣ እስኪ ጭብጨባ እልልታ። ሃሌሉያ፣ ኦሆ፣ ሃሌሉያ፣ ኦሆ፣ ሃሌሉያ፣ ሃሌሉያ፣ ኦሆ፣ ሃሌሉያ፣ ኦሆ፣ ሃሌሉያ፣ ኦሆ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ የሱሰይ፣ ይባረክ ስምካ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ የሱሰይ፣ ይባረክ ስምካ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ የሱሰይ፣ ይባረክ ስምካ። ሃሌሉያ። ሰይ ኢየሱስ፣ እስከ ናተይ ኢኻ በልዎ። ሃሌሉያ። ሰይጣን እናሰምዐ፣ ሃሌሉያ። ሃሌሉያ። ብማያት ምስ ዝኸይድ ኣይክጥሕለንን እዩ። ብሓዊ ምስ ዝኸክር ኣይከንድደንን እዩ። ንስኻ ምሳይኻ እሞ እንታይ ከይጎለኒ፣ ኣብ ዝኸድክዎ ኩሉ ሞገስ ዝኾነኒ። ብማያት ምስ ዝኸይድ ኣይክጥሕለንን እዩ። ብሓዊ ምስ ዝሰግር ኣይከንድደንን እዩ። ንስኻ ምሳይኻ እሞ እንታይ ከይጎለኒ፣ ኣብ ዝኸድክዎ ኩሉ ሞገስ ዝኾነኒ። ሃሌሉያ፣ ኦ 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 ሃሌሉያ። ንስኻ ናተይ ኢኻ፣ ኣነ ድማ እየ ናትካ፣ ጎይታ የሱሰይ ይባረክ ስምካ። ንስኻ ናተይ ኢኻ፣ ኣነ ድማ እየ ናትካ፣ ጎይታ የሱሰይ ይባረክ ስምካ። ንስኻ ናተይ ኢኻ፣ ኣነ ድማ እየ ናትካ፣ ጎይታ የሱሰይ ይባረክ ስምካ። የሱሰይ ናተይ ኢኻ፣ ኣነ ድማ እየ ናትካ፣ ጎይታ የሱሰይ ይባረክ ስምካ። ሃሌሉያ፣ ይባረክ ስምካ ኢየሱስ፣ ይባረክ ስምካ። ከትላንቱ ዛሬ ሕይወት ያምሮበታል፣ ምርኮ ለዲያብሎስ ማለዳ ደርሶታል። እንደገና ስቆም አካላቴን አጥንቴም ደም ስሬም ለሱ ይሰግዳሉ። ሕይወት ያምሮበታል፣ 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 ሕይወት ያምሮበታል። ከኢየሱስ ጋር ሃሌሉያ። ሕይወት ምቁር እዩ። ሃሌሉያ፣ ሃሌሉያ ኢየሱስ፣ ኢየሱስ። ሃሌሉያ፣ ኦ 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 ሃሌሉያ። ሃሌሉያ። ሰይ ኢየሱስ። ሃሌሉያ ኢየሱስ። ብማያት ምስ ዝኸይድ ኣይከጥሕለንን እዩ፣ ብሓዊ ምስ ዝሰግር ኣይከንድደንን እዩ። የሱሰይ ምሳይኻ እሞ እንታይ ከይጎድለኒ፣ ኣብ ዝኸድክዎ ኩሉ ሞገስ ዝኾነኒ፣ ኣብ ዝኸድክዎ ሃሌሉያ፣ ኦ፣ ሃሌሉያ፣ ኦ፣ ሃሌሉያ፣ ኦ፣ ሃሌሉያ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ሕማም ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሕማም ኩሉ ኣብ ቅድሜኻ ቀሊል። ሽግር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሽግር ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኻ፣ ነገር ኩሉ ኣብ ቅድሜኻ ቀሊል። እቲ ዘይከኣል ኦሮማይ ዝተባህለ ዘይስገር ኣብ ቀላይ፣ ኣነ ግና ሰጊረዮ ኣምላኸይሲ እንታይ ይጨንቆ? ኩሉ ቢዱ ኣቢዱዩ፣ ኩሉ ቢዱ ኣቢዱዩ፣ ኩሉ ቢዱ ኣቢዱዩ፣ ኩሉ ቢዱ ኣቢዱዩ። እቲ ዘይከኣል ኦሮማይ ዝተባህለ ዘይስገር ኣብ ቀላይ፣ ኣነ ግና ሰጊረዮ ኣምላኸይሲ እንታይ ይጨንቆ? ኩሉ ቢዱ ኣቢዱዩ፣ ኩሉ ቢዱ ኣቢዱዩ፣ ኩሉ ቢዱ ኣቢዱዩ፣ ኩሉ ቢዱ ኣቢዱዩ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ሽግር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሕማም ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ሃሌሉያ! ሰይ! ኢየሱስ እስከ ጣዕመ ሃሌሉያ! ካብ ሓዊ ምምንሳእ ናትካዩ፣ ካብ ሞት ምትራፍ ናትካዩ። ነፍሰይሲ ሪኣትካ ገለ እኳ ከም ዘይጨንቀካ፣ ስለዚያ ተኽብረካ፣ ስለዚያ ተምልኸካ፣ ስለዚ እውን ተኽብረካ፣ ስለዚያ ተምልኸካ። ካብ ሓዊ ምምንሳእ ናትካዩ፣ ካብ ሞት ምትራፍ እውን ናትካዩ። ነፍሰይሲ ሪኣትካ ገለ እኳ ከም ዘይጨንቀካ፣ ስለዚያ ተኽብረካ፣ ስለዚያ ተምልኸካ፣ ስለዚ እውን ተኽብረካ፣ ስለዚያ ተምልኸካ፣ ስለዚ እውን ተኽብረካ፣ ስለዚያ ተምልኸካ፣ ስለዚያ ተኽብረካ፣ ስለዚያ ተምልኸካ። ሃሌሉያ፣ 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 ሃሌሉያ። ካብ ሓዊ ምምንሳእ ናትካዩ፣ ካብ ሞት ምትራፍ እውን ናትካዩ። ነፍሰይሲ ሪኣትካ ገለ እኳ ከም ዘይጨንቀካ፣ ስለዚያ ተኽብረካ፣ ስለዚያ ተምልከካ፣ ስለዚ እውን ተኽብረካ፣ ስለዚያ ተምልከካ። ሃሌሉያ። ብህይወት ዘነብር እግዚኣብሔር ጥራይ እዩ። ሃሌሉያ፣ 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 ሃሌሉያ። ብርእስና ደው ዝበልና ሰባት ኣይኮናን ኣሕዋተይ። ረድኤት እግዚኣብሔር፣ ምሕረት እግዚኣብሔር፣ ለውሃት እግዚኣብሔር ነዛ መዓልቲ እዚኣ ክንሪኣ በቂዕና። እግዚኣብሔር ይባረኽ። ጽባሕ ኣይናትናን እያ። ኣሜን፣ ሃሌሉያ። ናይ እግዚኣብሔር እያ ጽባሕ። ሃሌሉያ። ኣብ ኢድ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ነገር ግን እግዚኣብሔር ካብ ኩሉ ነገር እናሓለወ፣ ሃሌሉያ፣ ኣብዚ ኣብጺሑና ኣሎ። ሃሌሉያ። ሎሚ ክነመስግን ይግብኣና። እግዚኣብሔር ይባረኽ። ሕጂ ክነመስግን ይግብኣና። እግዚኣብሔር ይባረኽ። ካብ ካልኦት ስለ ዝበለጽና ኣይኮነን። ሃሌሉያ። ካብ ካልኦት ስለ ዝሓሽና ኣይኮናን። ሃሌሉያ። እግዚኣብሔር ግን ብምሕረቱ ከሊሉ ኣብዚ ኣብጺሑና ኣሎ እሞ ስሙ ይባረኽ። ሃሌሉያ። ካብ ሓዊ ምምንዛእ ናትካ እዩ፣ ካብ ሞት ምትራፍ እውን ናትካ እዩ። ነፍሰይሲ ሪኣትካ ገለ እኳ ከም ዘይጨንቀካ፣ ስለዚያ ተኽብረካ፣ ስለዚያ ተምልኸካ፣ ስለዚ እውን ተኽብረካ፣ ስለዚ እውን ተምልኸካ። ሃሌሉያ፣ ኢየሱስ ክርስቶስ ጎይታ እዩ። ከምዚ ኢልና ክነምልኽ ከለና ሰይጣን ሕርር እዩ ዝብል ኣሕዋተይ። ሃሌሉያ፣ ነገርና ኩሉ ኣብ ኢድ እግዚኣብሔር እዩ። ሃሌሉያ፣ ኩነታትና ኣብ ኢድ እግዚኣብሔር እዩ። ንጽባሕ ባዕላ ጭንቀታ ይኣኽላ ኢሉ መጽሓፍ ቅዱስ ክዛረብ ከሎ። ሃሌሉያ፣ ሃሌሉያ። ሎሚ ደስ ኢልና ብኣምላኽና ተሓጒስና፣ ናይ ጽባሕ ድማ ኣብ ኢዱ እያ ዘላ ኣሕዋተይ። ሃሌሉያ። ጽባሕ እንታይ ከም ንኸውን ኣይንፈልጥን ኢና፣ ነገር ግን ናይ ሎሚ ሰባት ኢና። እግዚኣብሔር ይባረኽ። ነመስግን ድማ ነዚ ጎይታ እዚ። ሃሌሉያ። ካብ ሓዊ ምምንዛእ ናትካ እዩ፣ ካብ ሞት ምትራፍ እውን ናትካ እዩ። ነፍሰይሲ ሪኣትካ ገለ እኳ ከም ዘይጨንቀካ፣ ስለዚያ ተኽብረካ፣ ስለዚያ ተምልኸካ፣ ስለዚ እውን ተኽብረካ፣ ስለዚ እውን ተምልኸካ፣ ስለዚያ ተኽብረካ፣ ስለዚያ ተምልኸካ፣ ስለዚ እውን ተኽብረካ፣ ስለዚ እውን። እስኪ ዕልልታን ጣቕዒትን ነዚ ጎይታ እዚ ሃብዎ። ሃሌሉያ። ኣምላኽ ይመስገን፣ እግዚኣብሔር ሰናይ። ክብሪ ንጎይታ ይኹን። እምበኣር ከምቲ ኩሉ ግዜ ቅድሚ ጎይታ ንቐርቦ ስለ ምድርና ስለ ህዝብና ክንቀርብ ኢና። እግዚኣብሔር ይመስገን። ኣምላኽና ሰናይ ኣምላኽ እዩ። እግዚኣብሔር ይባረኽ። ከምኡውን ኣብ ቅድሚኡ ክንጽሊ ኢና። እግዚኣብሔር ይመስገን። ህዝብና ሒዝና ምድርና እውን ሒዝና ኣብ ቅድሚ ጎይታ ክንቀርብ ኢና። እግዚኣብሔር ይመስገን። ኣምላኽና ሰናይ ክገብር፣ ኣምላኽና ዕረፍቲ ከምጽእ፣ ኣምላኽና ብዓቢ ምሕረት ኣብታ ምድሪ እቲኣ ክግለጽ፣ ኣብ ህዝቡ ክግለጽ እግዚኣብሔር ንህዝቡ ኩሉ እውን ናብ ምድሓን ከምጽኦ እግዚኣብሔር ናብ ሰላም ከምጽኦ፣ ናብ ዕርቂ ክኾነሉ፣ ምስ ኣምላኽ ዕርቂ ክኾነሉ እቲ ህዝቢ እቲ። እግዚኣብሔር ይመስገን። ሃሌሉያ። እግዚኣብሔር ቅድሚኻ ጎይታ ንቐርብ። እግዚኣብሔር ህዝብና ሒዝና ጎይታ፣ ምድርና ሒዝና ጎይታ፣ እንሆ ብዓቢ ምሕረት ተገለጽ ኣብታ ምድሪ እቲኣ እግዚኣብሔር። ንኹሉ ኣበሳ ናይታ ምድሪ እቲኣ፣ ንኹሉ ሓጢኣት ናይታ ምድሪ እቲኣ፣ ናይቲ ህዝቢ እቲ በደል ጎይታ፣ ብዓብዪ ምሕረት ተገለጽ ጎይታ። ንስኻ ብዓብዪ ምሕረት ተገለጽ ጎይታ። ንስኻ ኢኻ እትደሊ ጎይታ፣ ንስኻ ኢኻ እትጽውዕ፣ ንስኻ ኢኻ እትርከብ ጎይታ። እግዚኣብሔር ንህዝብና ንስኻ ተረኸበሉ ጎይታ፣ ንምድርና እውን ተረኸበላ ጎይታ። እንሆ እግዚኣብሔር ካብ ከቢድ ጸበባ ምውጻእ ክኸውን ጎይታ፣ ካብ ከቢድ ዕልወት ዝኾነ እግዚኣብሔር ህይወት ካባኻ ዝዓለወ ህይወት ጎይታ፣ እንሆ ምምላስ ክኸውን ጎይታ። ህዝብና ሒዝና ኣብ ቅድሜኻ ንቐርብ እግዚኣብሔር፣ ብሓቂ ብልቡ ህዝብና ክምለስ ናባኻ ጎይታ። እግዚኣብሔር ኣምላኽና ንጽሊ እግዚኣብሔር፣ ኩሎም መራሕቲ፣ ኩሎም ሓለፍቲ፣ ኩሎም ሰበ ስልጣናት ጎይታ፣ እግዚኣብሔር ብልቦም ናብ እግዚኣብሔር ክምለሱ ጎይታ፣ ብቕንዕና ኣብታ ምድሪ እቲኣ ከመሓድሩ ጎይታ፣ ብቕንዕና ክፈርዱ እግዚኣብሔር፣ ብቕንዕና እግዚኣብሔር ኣምላኸይ ነቲ ህዝቢ እቲ ክጓስይዎ ከመሓድርዎ ጎይታ። ስለዚ ህዝብኻ ኩሉ ናባኻ ይመለስ ጎይታ። ብልቦም ናባኻ ምምላስ ይኹን እግዚኣብሔር ኣምላኽና። ሃሌሉያ። ኣቦ ብስም የሱስ ንጽሊ እግዚኣብሔር ኣምላኽና፣ ንምድርና እግዚኣብሔር ብዘገርም ምሕረት ተገለጽ ጎይታ። ንህዝብና እግዚኣብሔር ካብ ከቢድ ዝኾነ ዕልወት፣ ካብ ከቢድ ዝኾነ እግዚኣብሔር ኣምላኸይ ብስም የሱስ ኣምላኽነትካ ዝኽሕድ ህይወት ጎይታ እግዚኣብሔር ምምላስ ይኹነሉ ጎይታ ብስም የሱስ ስም። እግዚኣብሔር ንጽሊ ኣለና ጎይታ፣ ትሕት እንተበልኩም ናባይ እንተተመለስኩም ከም ዝበልካ እግዚኣብሔር ኣምላኸይ፣ እንሆ ህዝብና እግዚኣብሔር ብልቡ ትሕት ክብል ጎይታ፣ ናባኻ እውን ምምላስ ክኾነሉ ጎይታ፣ ካባኻ ድማ ዘገርም ረድኤት ክመጽእ እግዚኣብሔር ኣቦ ብስም የሱስ ንጽሊ ኣለና እግዚኣብሔር ኣቦ። ኣቦ ብስም የሱስ ረድኤት ኣብታ ምድሪ እቲኣ ይምጻእ ጎይታ። ንህዝብና እግዚኣብሔር ረድኤት ይምጻኣሉ ጎይታ። ሰማያዊ ዝኾነ ረድኤት ጎይታ። ካባኻ ዝኾነ እግዚኣብሔር፣ ካባኻ ዝኾነ ብስልጣን ሓይልኻ እትገብሮ ጎይታ። ባዕልኻ ዝመደብካዮ እግዚኣብሔር ኣምላኸይ ብስም የሱስ ኣብ ህዝብና ይምጻእ ጎይታ። እንሆ ደገ ወንጌል ይምጻእ ጎይታ። ንህዝብና ናብ ኩሉ ዕረፍቲ ዘምጽእ እግዚኣብሔር፣ ናብ ምስጋና ዘምጽእ ጎይታ። ደገ ወንጌል ይከፈት ጎይታ፣ ኣብ ህዝብና ጎይታ። ኣቦ ብስም የሱስ ንጽሊ ኣለና እግዚኣብሔር። እንሆ ኣብ ቤትካ ንዘለና ኩልና ክርስትያን ቅዱሳን ንዓኻ እንስዕብ ጎይታ፣ ብስምካ እተሰመና ጎይታ ድማ ንጽሊ ኣለና ጎይታ። እንሆ ዘገርም ምንቃሕ ክኸውን ጎይታ፣ ዘገርም ብዛዕባ መንግስትኻ ምንቃሕ ክኾነልና እግዚኣብሔር። ኣቦ ብስም የሱስ ንጽሊ ኣለና ጎይታ። ህዝብና እግዚኣብሔር ፈውሲ ዘምጽእ ነገር እግዚኣብሔር ካብ ክርስትያን፣ ካብ ሰዓብትኻ ጎይታ፣ ካብ ኣመንቲ ጎይታ ብዘገርም ምንቃሕ እግዚኣብሔር ክኣቱ ንጽሊ ኣለና ጎይታ። እንሆ ዘገርም ምንቃሕ ይኹን ጎይታ። ዘገርም ንቕሓት ይእተወና ጎይታ። ብዕዛዘ ካብ ቤትካ፣ እግዚኣብሔር ብስም የሱስ ካብ ኩሎም ቅዱሳንካ እግዚኣብሔር ብስም የሱስ ተነቕለ ይኹን ጎይታ። ብዕዛዘ ነቐለ ጎይታ ብስም የሱስ ስም። እንሆ ድኻም ይነቐል ጎይታ ብስም የሱስ ስም። እግዚኣብሔር ብዘገርም ምንቕቓሕ ይእቶ ጎይታ። ዘገርም ምንቕቓሕ ተልእኾ ሒዙ እግዚኣብሔር ኣምላኸይ ህዝብኻ ይተንስእ ጎይታ። ኣቦ ብስም የሱስ ንጽሊ ኣለና እግዚኣብሔር። እንሆ ኣብዛ ቤት እዚኣ ንዘለና እግዚኣብሔር መንእሰያት ኩልና እግዚኣብሔር ቅዱሳንካ ጎይታ ሒዝና ንጽሊ ኣለና ጎይታ። እንሆ ናይዛ ምድሪ እዚኣ ተስፋ እግዚኣብሔር ምንም ካልእ ኣይኮነን። ክርስትያን ሰዓቢ ጎይታ ተልእኾ ሒዙ ዝነቅሕ ትውልዲ እሞ ጎይታ። እንሆ እግዚኣብሔር ኣምላኸይ ሒዝና ንጽሊ ኣለና እግዚኣብሔር። ትውልዲ ብምሉእ ሒዝና ንጽሊ ኣለና ጎይታ። ዘገርም ምንቕቓሕ ይእተወና ጎይታ። ብዕዘዛ ካብ ማእኸልና ኣርሕቆ ጎይታ። ኣብዛ ቤት እዚኣ እግዚኣብሔር ድኻም ይርሓቕ ጎይታ ብስም የሱስ። እግዚኣብሔር ተልእኾ ሒዙ እግዚኣብሔር ምድቃስ ዝለመደ ህይወት ብስም የሱስ ይውደቕ ጎይታ። ሎሚ ግን ምንቃሕ ይኹን ጎይታ። ተልእኾ ሒዝካ ብስም የሱስ ምብርባር ይኹን ጎይታ። ኣቦ ብስም የሱስ ንጽሊ ኣለና እግዚኣብሔር። ኣብ ማእኸልና ኣብዚ ቤት እዚ ዘገርም ምንቕቓሕ መንፈስካ ይእቶ ጎይታ። ዘገርም ካብ ድኻም ዘልዕል መንፈስካ ይእቶ ጎይታ። ካብ ዝተፈላለየ ዘሰልቹ ህይወት፣ ዘሰልቹ ናብራ ክርስትና እግዚኣብሔር ልዕል ልዕል ዘብል መንፈስካ ይእተወና ጎይታ። ኣቦ ብስም የሱስ ንጽሊ ኣለና እግዚኣብሔር። ሓንቲ ነፍሲ እኮ እግዚኣብሔር ኣምላኸይ ደኺማ ኣብ ማእኸልና ንድሕሪት ትምለስ ኣይትሃሉ ጎይታ። ተልእኾ ሒዛ ክሳዕ መወዳእታ ትፍጸም ነፍሲ ጥራይ ትኹን ጎይታ። ሕብረትና ኩሉስ ብስም የሱስ ክርስቶስ ተልእኾኡ እግዚኣብሔር ዘፈጽም፣ ተልእኾ ዘፈጽም ሕብረት ይኹን ጎይታ። ኣቦ ኣብ ቅድሜኻ እግዚኣብሔር ንጽሊ ኣለና እግዚኣብሔር። ድኻምና ዘበለ ኩሉ ካብ ማእኸልና ኣርሕቆ ጎይታ። ስንፈትና ካብ ማእኸልና ኣርሕቆ ጎይታ። እግዚኣብሔር ኣምላኸይ ካልእ ኣቕልቦና ዝሓዘ ዘበለ ኩሉ ብስም የሱስ ይነቐል ጎይታ። ካልእ ዝሓዘ ኣትዒቱ ንህይወትና ዝሓዘ ኣብዛ ምድሪ ንዘሎ ዓለማውነት ኮነ እግዚኣብሔር ዝተፈላለየ እግዚኣብሔር ኣብዛ ምድሪ እዚኣ ንተልእኾና ሒዝና ከይንጓዓዝ ምእንታን ኣትዒቱ ዝሓዘና ብስም የሱስ ይነቐል ጎይታ። እግዚኣብሔር ኣቕልቦና ዝወሰደ ይነቐል ጎይታ። ብዛዕባ መንግስትኻ ግን ምንቃሕ ይኹን ጎይታ። ኣቦ ብዘመኑ ዝመደቦ ግዜ ክትፈልጡ ናታትኩም ኣይኮነን። ናታትኩም ግና መንፈስ ቅዱስ ክትቅበሉ ኢኹም። ኣብ ይሁዳ፣ ኣብ ኩላ ሰማርያ፣ ኣብ ኩላ ምድሪ ወንጌል ከተበስሩ ኢኹም ከም ዝበለና ቃልካ ጎይታ። ስለዚ ኣቕልቦ ዝሓዘ ጎይታ፣ ብዛዕባ እዛ ምድሪ እዚኣ፣ ኣብዛ ምድሪ እዚኣ ዝግበር ነገር ጥራይ ዝሓዘና ጎይታ፣ ብዛዕባ መንግስትኻ ከይንሓስብ፣ ሕልፍ ዝበለ ነገር ከይንርኢ፣ ሕልፍ ዝበለ ነገር ተልእኾ ከይነብጽሕ ጎይታ፣ ዝሓዘና ዘበለ ይነቐል ጎይታ። ካብ ቅዱሳንካ ይነቐል ጎይታ። ካብ ነፍሲ ወከፍና ይነቐል ጎይታ። ሎሚ ግን ብስም የሱስ ዝጋረደና ዘበለ ኩሉ ናይ ጸልማት ጉልበት ይነቐል ጎይታ። እግዚኣብሔር ብርታዐ ይእተወና ጎይታ። ተልእኾ ሒዝካ ምፍጻም ይኹን ጎይታ። ኣቦ፣ ክብሪ ኩሉ ንዓኻ ንስምካ ይኹን እግዚኣብሔር። ስለ ቅዱስ መንፈስካ ተመስገን። ስለ ኩሉ ረድኤትካ እውን ተመስገን። ጸጋኻ ብረድኤትካ ኢና ኣብዚ ዘለና እሞ ጎይታ ነመስግነካ። ሓደ እኳ ብሓይሉ ብኽእለቱ ዝመጸ የለን ጎይታ። ጭራሽ ዘይጠፋእና ጸጋ እግዚኣብሔር እዩ ተባሂሉ ከም ተጻሕፈ ናትካ ጸጋ እዩ ኣቒሙና ዘሎ ጎይታ። ስለዚ ነመስግነካ ኣለና። ክብሪ ኩሉ ንዓኻ ይኹን ብስም የሱስ ኣሜን። እግዚኣብሔር ይመስገን፣ የሱስ ጎይታ እዩ። ከመይ ቀኒና? እንቋዕ ብደሓን ሰላም ናብ ቤት እግዚኣብሔር መጻና። ንመጀመርታ ግዜ ኣብ ማእኸልና ሓድሽ ዘርኢ ኣሎ። ናይ ምልላይ ልማድ ኣለዎ እዚ ሕብረት እዚ። እግዚኣብሔር ይመስገን ብሽሙ ክንፈልጦ፣ ንሕና እውን ኩላትና መወዳእታ ምእንታን ክንላለዮ። ንመጀመርታ ሓድሽ ኣብ ማእኸልና እንተ ደኣ ኣሎ ኢዱ ንምልክት ከርእየኒ እሞ ክላለየና ብሽሙ። እግዚኣብሔር ይመስገን። እምበኣር ዘይብልና እንተኾይኑ ሓድሽ ናብ መተንባህታታትና ክንሓልፍ። እግዚኣብሔር ይመስገን። ኩሉ ፕሮግራማትና ኩሉ ግዜ ከምቲ ንገብሮ ሰኒ ሰኒ ብመንእሰያት ዝዳሎ ናይ ጸሎት ናይ ቃል ኣምላኽ ግዜ ኣሎ። ካብ ሰዓት 7 ዝጅምር ክሳዕ 9:30 ዝጸንሕ ማለት እዩ። መልእኽቲ ቀዳማይ ዮሃንስ ኢና ነጽንዕ ዘለና። እግዚኣብሔር ይመስገን፣ ጽቡቕ ዲስካስ፣ ጽቡቕ ትምህርቲ ንገብር ኣለና። እግዚኣብሔር ይባረኽ። ኣብኡ ንመንእሰያት ተባሂሉ ንመንእሰያት ዝተዳለወ ፕሮግራም ስለ ዝኾነ ብፍላይ ንዓና እዩ እቲ ዕድመ ማለት እዩ። እግዚኣብሔር ይመስገን። ረቡዕ ረቡዕ ድማ ከምኡ ብወንጌላውያን ዝተዳለወ ናይ ጸሎት ናይ ኣብዛ ምድሪ እዚኣ እውን ከምኡ ወንጌል ዘበስሩ ኣሕዋት ኣለዉ። ኣብ ሰዓት 6 እዮም ዝጅምሩ። ብውሽጢ ብሓደ ሓቢሮም ይጽልዩ። ከምኡ ድማ ኣብዛ ከተማ ወንጌል የበስሩ። ኣብኡ መጺና እውን ክንሓብር እቲ ደገ ክፉት እዩ። ቀዳም ቀዳም ከኣ ብማሕበር ኣምላኽ ዝተዳለወ ናይ ጸሎት ናይ ቃል ኣምላኽ ግዜ ኣሎ። እግዚኣብሔር ይመስገን። ካብ ሰዓት 5 ክሳብ ሰዓት 8 ዝጸንሕ፣ ኣብኡ እውን መጺና ክንጽሊ፣ ቃል ኣምላኽ እውን ክንመሃር እቲ ደገ ክፉት እዩ ማለት እዩ። ሰንበት ሰንበት ሰለስተ እብረ ኣሎ። ቀዳማይ ሰዓት 9 ዝጅምር ክሳብ 11 ዝጸንሕ፣ ካልኣይ ከኣ ካብ 11:30 ክሳብ 1:30 ዝጸንሕ፣ ሳልሳይ ብፍሉይ ንመንእሰያት ተባሂሉ ካብ ሰዓት 5 ዝተዳለወ ናይ ኣምልኾ፣ ናይ ቃል ኣምላኽ፣ ናይ ጸሎት ግዜ ኣሎ ማለት እዩ። ኣብኡ እውን ኣብቲ ዝጥዕመና ርኢና ክንሓብር ማሕበር ኣምላኽ ትዕድመና። እግዚኣብሔር ይመስገን። እምበኣር ፍልይ ዝበለ መተንባህታ ዘለና፣ ከምቲ ዝሓለፈ ክንገረና ዝቐነየ፣ ጽምብል ቤተ ክርስቲያን ጴኒኤል ኣሎ ማለት እዩ። እግዚኣብሔር ይመስገን። መበል 16 ኣኒቨርሰሪ ተውዕለሉ ዘላ ክኸውን እዩ። ዝመጽእ ዘሎ ፌብሩዋሪ 24፣ 25 እዩ ክኸውን። ቀዳም ከምቲ ልሙድ ዝግበር ኣብቲ ናይ ጸሎት ግዜ ካብ ሰዓት 5 ክሳብ ሰዓት 8 ኣብኡ እዩ ክኸውን። ሰንበት ከኣ ኣብ ሰለስቲኡ እብረ ማለት እዩ። እግዚኣብሔር ይመስገን። እቶም ዘገልግሉና ኣሕዋት ድማ ፓስተር ጎይትኦም ክመጽእ እዩ። ከምኡ ድማ ፓስተር ቢንያም፣ ዘማሪት ቲቲ ሓፍትና እውን ኣላ። ዘማሪ ያሬድ ሓውና እውን ኣብ ማእኸልና ኮይኖም ምስ ኳየር ብምልኦም ከገልግሉና እዮም። እግዚኣብሔር ይመስገን። ቅድሚኡ ግን ብዛዕባ ናይዚ ዝግበር ዘሎ ናይ ጾምን ጸሎትን ግዜ፣ ናይ መወዳእታ ግዜ እዛ ሰሙን እዚኣ እያ ትኸውን ዘላ ማለት እዩ። ካብ ጽባሕ ሶኒ ስጋዕ እታ ትመጽእ ዘላ ሶኒ ናይ መወዳእታ ክትከውን እያ። ኣብዛ ሰሙን እዚኣ ፍልይ ዝበለ ማሕበር ኣምላኽ ኣተኣታትያ ዘላ ፕሮግራም፣ ምናልባት ነቶም ናይ ምሸት ዘይጥዕሞም ንኽጽልዩ፣ ናይ ንግሆ ብዙም ጥራይ እዩ ነይሩ። ሕጂ ግን ከም ሳልሳይ ተወሳኺ ካብ ሰዓት 11 ክሳብ ሰዓት 1 ብኣካል ኣብዚ ቤተ ክርስቲያን መጺኦም ክጽልዩ ደገ ከፊታ ኣላ ማለት እዩ። ካብ ጽባሕ ሶኒ ክሳዕ መወዳእታ ዘሎ ግዜ ማለት እዩ። እቶም ናይ ምሸት ሰዓት 6 እቲ ጸሎት ክሳዕ ሰዓት 8 እንድያ ብኣካል ነይራ። ኣብኣ ዘይጥዕሞም ኣሕዋት፣ ብስራሕ ናይ ኢቭኒንግ ዝሰርሑ ኣሕዋት፣ ናይ ንግሆ ብዙም ጥራይ እዩ ነይሩ፣ ግን ከኣ ብኣካል ከኣ ተወሲኹ ኣሎ። ካብ ሰዓት 11 ክሳዕ ሰዓት 1 ኣብዚ መጺና ክንሓብር ክንጽሊ ቤተ ክርስቲያን ደገ ከፊታ ኣላ። እግዚኣብሔር ይመስገን። ኣምላኽ ይመስገን። እምበኣር ሓንቲ ሰሙን እያ ተሪፋ ዘላ። ኣብኣ መጺና ኸኣ ከም መንእሰያት እግዚኣብሔር ይመስገን ኩልና መብዛሕትና ንመጽእ ኣለና። እቶም ዘይንመጽእ ዘለና ኣሕዋት ድማ መጺና ኣብኣ ንነቓቓሕ። እግዚኣብሔር ይመስገን። ሓንቲ ሰሙን እያ። ኣብዛ ሓንቲ ሰሙን ዋላ ዘይጀመርና ኣሕዋት እንተ ደኣ ኣለና ክንጅምር የተባብዓኩም ማለት እዩ። ኣምላኽ ይመስገን። እታ ናይ መወዳእታ ፌብሩዋሪ 19 ግን ብቫይፐር እውን ክለኣኸልና እዩ። ካብ ንግሆ ጀሚሩ እዩ እቲ ፕሮግራም ክውዕል። ፋሚሊ ደይ እዩ ክኸውን፣ ከምታ ትመጽእ ዘላ ሰሙን ማለት እዩ። ብሓደ ናይ ኣምልኾ፣ ከምኡ ናይ ምስጋና ግዜ እዩ ክኸውን። ብድሕሪኡ ናይ ምሳሕ ግዜ ተገይሩ ክውዳእ እዩ ማለት እዩ። ነዚ እንዳዳለናዮ ንጽናሕ። እግዚኣብሔር ይመስገን። ሕጂ ናብ ቃል እግዚኣብሔር ክንሓልፍ ኢና። ቃል ኣምላኽ ተካፍለና ኣስማዒት ሓፍትና። እግዚኣብሔር ይመስገን። ዌልካም። የሱስ ጎይታ እዩ። ስለ ቃል ኣምላኽና ንእሽተይ ክንጽሊ ኢና፣ ምኽንያቱ እቲ ዘጀመረና እግዚኣብሔር ሕጂ ካብ ብቓሉ እንታይ ክገብረልና፣ ክረድኣና፣ ክፈትሓና። በቃ ቃል ክመጽእ ከሎ ምፍታሕ ኣሎ፣ ምፍራስ ኣሎ፣ ምንጋፍ ኣሎ። ብዙሕ እዩ ዘሎ ቃል ከሎ። ርእስኻ ኸኣ ትሪኣ፣ መስትያት ስለ ዝኾነ ኸኣ ርእስኻ የርእየካ እሞ፣ ሽዑ እቲ ከተልግሶ ትደሊ ከኣ ተልግሶ፣ እቲ ከተጽርዮ ትደሊ ተጽርዮ። ይሓጽብ እዩ ቃል ኣምላኽ። እስከ ከምኡ ክኾነለይ በልዎ። እስከ ፍርዲ ኸኣ ክፈርድ፣ በቃ ኣብቲ ልዕሊ ፍርዲ ክፈርድ። በቃ ቃልካ ብኸንቱ ንምድሪ ኣይመጽእን እዩ ንበሎ ንእግዚኣብሔር። እግዚኣብሔር ጎይታ፣ ቃልካ ብኸንቱ ንምድሪ ኣይመጽእን እዩ። ብኸንቱ ናባና ኣይመጽእን እዩ። ከም ዝናብ እዩ እሞ በቃ እግዚኣብሔር ንኸጥልሎ ዝደሊ ከጥልሎ፣ ነቲ ከረስትዮ ዝደሊ ከረስትዮ፣ ነቲ ከተንስኦ ዝደሊ ከተንስኦ። እግዚኣብሔር በቃ ቃልካ ከም ኩሉ ክኾነልና ብሽም የሱስ ንጽሊ ኣለና። እግዚኣብሔር ቃልካ ስለ ዝኽፈተልና ንባርኸካ ኣለና። እግዚኣብሔር ንዓይ ባርያካ ከናፍረይ ቀፊር ግበረሉ። እቲ ክዛረቦ ዘለኒ ጥራሕ ክዛረብ፣ ምስ መንፈስካ ክሰማማዕ እግዚኣብሔር ከናፍረይ በቃ ተጠቀመሉ ይብል ኣለኹ። ንኹሎም ውሉድካ ኸ እግዚኣብሔር ናይ ምትርጓም መንፈስ ከይህሉ ናይ ምትርጓም መንፈስ ንገንሖ ኣለና። ዘይዓቁር ዘበለ ኩሉ ብሽም የሱስ ይፍረስ ንብል ኣለና። እግዚኣብሔር ካብ ምእታውኩም ምውጻእኩም ክበልጽ ኢልካ እሞ ነዚ ዝጻረር ዘበለ ኩሉ ብሽም የሱስ ክቕጻዕ ንፈርዶ ኣለና። እግዚኣብሔር 100 ኢልካ 100 ክፈሪ፣ 60 ክፈሪ፣ 30 ክፈሪ እግዚኣብሔር ክትረድኣና ንጽሊ ኣለና። ካብ ኣርእስቲ ጀሚሮም እግዚኣብሔር ክናገፉ ደቅኻ ብሽም የሱስ እጽሊ ኣለኹ። ከምቲ ንዓይ ብቓልካ ጌርካ ክትምህረኒ ዝጸናሕካ ከምኡ ጌረ ከመሓላልፎ ክትረድኣኒ እጽሊ ኣለኹ። ብሽም የሱስ ኣሜን። የሱስ ጎይታ እዩ። በቃ ኣነ ክመሃሮ ዝቐነኹ እየ ሒዘ ዝመጽእ ኩላ ግዜ ማለት እዩ። ንዓይ ስለ ዝምህረኒ ዘሎ በቃ ከምታ ዝተመሃርኩዋ ኸዓ እንታይ ገይረ የመጽኣ ማለት እዩ። ካልእ እንተምጽኤ ምስቲ መንፈስ ምኽንያቱ ክሰማማዕ እዩ ዘለኒ። ሬማ ገለ ዝበሃል ትፈልጥ ኢና ምሽ? ንዓይ ሬማ ዝኾነ ነገር እየ ሒዘ ዝመጽእ ኩላ ግዜ። ሕጂ በዛ ርእስቲ እዚኣ ኸዓ ቅድሚ ገለ ግዜ ሰቢኸ ነይረ፣ ማለት ኣቢለ ነይረ። መርገጺ ዘለዎ ኣማኒ ምዃን። ሓደ ክርስትያንስ እንታይ ክኸውን ኣለዎ? መርገጺ ዘለዎ፣ ወይ ከዓ ሰብ ኮይኑ ከዓ መርገጺ ዘለዎ ክኸውን ኣለዎ ኢልና ንሪኦ ነይርና። እያሱ እንዳምጻና፣ ኣሮን እንዳምጻና፣ ኣሮን መርገጺ የብሉን። መምስ ዝመጽእ እዩ ዝኸይድ። ምስ ሙሴ እንተውዒሉ ናይ ሙሴ ካራክተር ሒዙ ይውዕል። ምስቶም ህዝቢ ተኾይኑ ነቶም ህዝቢ መሲሉ ይውዕል እንዳበልና ንሪኦ ነይርና። ኣብ መወዳእታ ከዓ ምስቲ ህዝቢ ጣዖት ኣስሪሑ እንታይ ገይርዎም? ንጣዖት ከም ዝሰግዱ ገይርዎም። ካብኡ ዳሕራይ ምስ ሓተቶ ሙሴ ከዓ ሶም ኢሉ፣ ካልኣይ ከዓ ቀልጢፉ ከዓ እንታይ ገብር እዩ ማለት እዩ? ኣሕልፍ ኣቢሉ እዩ ዝህብ። ሕጂ ኣነ ካራክተር ኩላ ግዜ የምጽእ እሞ እዚስ ካራክተር ተሪኤ ማለት እዩ፣ ናይ መን ካራክተር ይኸውን እዚ እየ ዝብል ኣብ መጽሓፍ ቅዱስ። ምሽ ምሳኻ ጽንሕ ኢሎም ሕልፍ ኣቢሎም ዘሂቦም ከ፣ ኦኬ፣ እዚ ናይ ኣሮን ባህሪ ማለት እዩ። ኣሮን ናይ ዘበንና እዩ ማለት እዩ ይብል። ሕጂ ከዓ ካብ መጽሓፍ ሩት፣ ሩት መርገጺ ዝነበራ ሰብ እንድያ ክንመሃሮ ዘለና። ምኽንያቱ ኣነ ከምዚ ገይሩ እግዚኣብሔር ክምህረኒ ወይ ከዓ ሓሳብ ከእትወለይ ከሎ ካብቲ ዘለኹ እዩ ዝትስእ ማለት እዩ። ምክንያቱ መንፈሱ እግዚኣብሔር ብኾንቱ ኣይልእኽን እዩ። ብኡ ገይሩ ኸ እንታይ ይገብረኒ ማለት እዩ የብለኒ። ሕጂ መበገሲ ጥቕስና መፅሓፍ ሩት እዩ። ኩሉ ኢና ነንብቦን ኢና። እቲ ታሪኽ ኣብኡ ከለኹ እንታይ ክገብሮ እንዴ ታተልየኒ ግን ከንብባ እየ። ብዛዕባ ሩት ክንዛረብ ተኮይና ዳ ኤሊሜሌክ ዝበሃሉ ስድራ ነይሮም። ናእሚ ትበሃል ሰበይቲ ነይራቶ። ማሕሎንን ክሊሎንን ዝበሃሉ ከዓ ክልተ ደቆም ነይሮም። ጥሜት ስለ ዝነበሮም ናብ ሞኣብ ከይዶም እቶም ደቆም ከዓ ክልተ ኣንስቲ እትዮም ኦርጳንን ሩትን ዝበሃሉ። ኩላ ግዜ ኣብ እስራኤል እንታይ ንሪኦ ዋላ ኣብርሃም ገለ ክንሪኦም ከለና ክጠምዩ ከለዉ ናብ ግብፂ ይኸዱ ማለት ልሙድ እዩ ማለት እዩ። እሶም ከዓ ጥሜት ስለ ዝነበረ እንጀ ናበይ ከይዶም? ንሞኣብ ከይዶም። ኣብ ሞኣብ ምስ ከዱ ከዓ ሞኣባውያን እስራኤላዊ ኮንካ ሞኣባዊ ክትምርዓው ኣይፍቀድን እዩ። ግን እሶም ኣብኡ ስለ ዘለዉ እቶም ቆልዑት እንታይ ገይሮም? ካብኡ ተመርዕዮም። ምክንያቱ ኣብዚ ዘሎ ዓዲ ሲ ካብዚ ዓዲ ተተመርዕዮስ ኖ ኣይንብልን ኢና። ምክንያቱ ኣምፂናዮም ኢና ምሽ ሪያሊቲ። ሕጂ እሶም ከዓ ሞኣባውያን ኣንስቲ ምፅዮም። እሱ ጥራሕ ዘይኮነ ከዓ ኩሎም ሞይቶም። እቶም ኣብቲ ገዛ ዝነበሩ ሰለስቲኦም ሞይቶም። ሰለስቲአን ተሪፈን ማለት እዩ። ሓማት ናእሚ ተሪፋ፣ ሩትን ኦርጳን። ሕጂ ኣብኡ ኮላ ናእሚ እንታይ ገይራ? እግዚኣብሔር ሲ ንቤተልሔም ከም ዝበፅሓ ሰሚዓ እንጀራ ከዓ ከም ዝሃቦም፣ እንጀራ እውን ከም ዝሃቦም ምስ ሰምዐት እንታይ ገይራ? ክትብገስ ደልያ ናብኡ። ክልቲአን ካብ ምስኣ እንታይ ገይረን? ተበጊሰን ማለት እዩ። ጀሚረን መገዲ ማለት እዩ። ሽዑ እንታይ ትብለን? ንስኻትክንሲ ኣይትኸይዳ ትረፋ፣ ኣብዚ ቤት ኣቦኽን ኮንክን ምሽ ትረፋ፣ ኣነ ግን ክኸይድ። ሽዑ ምስ ተበገሳ ኸ እንታይ ትብለን? ብጣዕሚ ከምዚ ምርር ዝበለ ቃል ትዛረበን። ዋላ ሎሚ ለይቲ ሰብኣይ እንተዘእቱ ቆልዓ እንተዝወልድ ምተፀበኸ እንዲኽን ስጋብ ዝዓቢ ኢላ እተን ናይ ላስት እያ ትዛረበን። ምክንያቱ ሓደ ሓደ ግዜ ሰብ በቲ ዝጎድኦ እንተተዛሪብካዮ ብጣዕሚ እዩ ፔን ዘለዎ ማለት እዩ። ሽዑ ልክዕ ኦርጳ እንታይ ገይራ ንሓማታ ስማዕ ኣቢላ ንድሕሪት፣ ምክንያቱ ክትወልድ ኣይትኽእልን እያ ኢላ ሓሲባ ኣላ። ናእምስ ሕጂ ክትወልድ ሞ ምስ ወለደ ከዓ ምክንያቱ እዚ ከምኡ ከዓ ኣሎ ማለት እዩ። ኣብ እስራኤል ዋላ ንሪኦ ኢና ደቂ ይሁዳ ሲ ሓደ ይመውት ምሽ ትእማር ትዝክራ እንዲኹም ካብ ይሁዳ ክትወልድ ከላ እንተ ሞይቱስ እቲ ብድሕሪኡ ዘሎ እዩ እንታይ ዝገብረካ ዝወርሰካ። ሕጂ እሳ ከዓ ዝውረሱ የብላንን። ብሕጂ እንተወሊደ ኩል ከባቢ 18 ዓመት 19 ዓመት ከዓ ክትፀንሓ ኣለወን ማለት እዩ። ምስቲ ዕድሜአን ምስቲ ገለ ከዓ ሜይቢ ሕጂ ፅቡቅ ጌራ እንታይ ትገብረና ኣላ? ኢማጂን ትገብረለና ኣላ። ሽዑ ኢሚድየትሊ ኦርጳ ስዕማ ኣቢላታ ንሓማታ እንታይ ጌራ? ንድሕሪት ተመሊሳ። ናይ ሩት ሕጂ እሳ ኢና ክንሪኣ። ሩት ግን እንታይ ትብላ? ኣብ 1:17 ክንሪኣ ኢና። 16 ሩት ግና 1:17 ሩት ግና ሓዲገኪ ናባኺ ንድሕሪት ክምለስ ግዲ ኣይትበልኒ። ናብቲ ኸድዮ ይኸይድ፣ ኣብቲ ሓድርዮ ኸ ይሓድር። ህዝብኺ ህዝበይ፣ ኣምላክ ድማ ኣምላኽ እዩ። ኣብታ እትሞትላ እመውት፣ ኣብኣ ድማ እቕበር። ንዓይን ንዓኽን ብጀካ ሞት ካልእ እንተፈለየናስ እግዚኣብሔር ከምዚ ይግበር። ከምዚ ምስ በለታ ከምዚ ከዓ ምስ እዚ ምስ ወሰኸኒ በለት። ምስኣ ምኻድ ከም ዝቆረፀት ምስ ረኣየታ ምዝራባ ሓደገት ኢሉካ። ናእሚ መመሊሳ ምተዛረበት ነይራ። ኢላታ ኢኻ ሰይቲ ሓሞትክሲ ንድሕሪት ተመሊሳ እያ እንታይ ግበሪ ኪድ ኢላታ። ልክዕ ምርጫኣ ግን እንታይ ነገራታ? ኣብዚ ሲ ሰብኣየ ደልየ ገለገለ ይትብላን እያ ዘላ። ኣምላኪ ኣምላኺ ህዝብኺ ከዓ ህዝበይ ምስ በለታ ንዓይ ንዓኽን ዝፈልየና እንትርፎ ሞት ወላ ሓደ የለን ምስ በለታ ምኽራ ምስ ቆሪፃ ምስ ረኣየታ ሓዲጋታ። ልክዕ ንሕና ከዓ ኣብ ህይወትና ነምፅኦ ዳግም ምስ ተወለድና በቲ ሓደ ወዱ ዝኣመነ ማለት ካልእ ከይከና በቲ ሓደ ወዱ ዝኣመነ ናይ ዘለኣለም ህይወት ኣለና። በቃ በዚኣ ኢና ንእግዚኣብሔር ንስዕቦ። ምክንያቱ ምኽርና ኣብዚኣ እንታይ ጌርና ኢና? ቆሪፅና ኢና። ኣብ 1:12 ከዓ ዮሃንስ እንታይ ይብል? ነቶም ዝተቐበልዎ ዘበሉ ውሉድ ኣምላክ ክኾኑ መሰል ሃቦም ኢልና። ንሕና እንታይ ኢና? ውሉድ ኢና። ዳሕራይ እቲ ዝመፅእ እቲ ካልእ እንታይ ዝገብር ማለት እዩ? ውሉድ ምስ ኮንካ ትረኽቦ እዩ። በቲ ተጀሚርካ ግን ኣይትረኽቦን ኢኻ። ዳሕራይ ምስ ሰኣንካዮ እንታይ ክትገብር ኢኻ? ንድሕሪት ክትምለስ ኢኻ። ምክንያቱ ጀሚራ እኳ እያ ነይራ ኦርጳ። ሕጂ ካብ ኦርጳ ክንመሃር ኢና፣ ካብ ናእሚ ካራክተር ክንመሃር ኢና፣ ካብ ሩት ከዓ ክንወስድ ኢና ማለት እዩ። ልክዕ ክርስትና ከምዚ ኢሉ እንተዘይተረዳእካ ዋን ደይ ንድሕሪት ትምለስ ኢኻ። ምምላስካ ብዙሓት እንተተመሊሶም ክርስትና ከምዚ ገይሩ ኣይተረድኦምን ብሩኻት። ኢቭን ከዓ ንሕና ናይ ሓደ ነገር እንተዘይተረዳእና ብዙሕ ሰብ እንዳበሎ ናብኡ ዝኾን ፍልጠት ኣይረኸብና። ሕጂ ዳግም ምስ ተወለድካ ህይወት ዘለኣለም ዝበሃል ኣሎ። ንዑ ኸ እንታይ ትገብር? ለይትን መዓልትን ናብ ኣቦ እንዳቐረብካ፣ እንዳተቐደስካ፣ እንዳተመላለስካ፣ ኣብዚ እንዳመጻኻ፣ ኢቭን ንቸርች ንኽትመጽእ ኸማንሲ ርድኢት እንተለካ ኢኻ ትመጽእ። ምኽንያቱ ኣብኡ ንሕና ኩላህና እንታይ ዝኾንና ኢና? ብክርስቶስ ኣሕዋት ኮይንና ኢና። ምስ ኣሕዋት ብሓንሳብ ኮይንና እንታይ ንገብር? ነምልኽ። ከምልኽ ኢልካ እንተመጺኻ ሰብ ምብዛሕ፣ ምውሓድ፣ ምብኳር ገለ መለ ንዓኻ እንታይ ገብረካኒ? ኣይጸልወካኒ። ምኽንያቱ መርገጺኻ ጽቡቕ ጌርካ ፈሊጥካ ኢኻ። ሕጂ ንሕና ኸዓ ከም ናእም እንታይ ክንከውን ኣበይ ረጊጸ ዘለኹ ንበል ከም ክርስትያን። ጽቡቕ ጌርካ እንተዘይረገጽካ፣ ባላንስ እንተዘይብልካ፣ ዋን ደይ እንታይ ትኸውን ኢኻ ምስልካ? ክልተ ሰለስተ ስጉምታት ከይትኽሊ ኣብ ገለ ግን ወዲቕካ ትረኽባ ኢኻ ነብስኻ። ሕጂ ምውዳቕ ዘጋጥም ዘሎ፣ ንድሕሪት ምምላስ ዘጋጥም ዘሎ ኣብ ኣምላኽ ህይወት ዘለኣለም እዩ ዘሎ ብሩኻት። ምኽንያቱ ቅድም መንግስቲ ኣምላኽን ጽድቁን ይብለና መጽሓፍ ቅዱስ። ዳሕራይ እንታይ ክትኮኑ ኢኹም? ክስዕበኩም ኢልና። እቲ ብምስዓብ እንተመጺና ግን እንተዘይረኸብና፣ እንተዘይተፈወስካ ኸ? ኣምላኽ ኮ ፈዋሲ እዩ፣ ክፍውስ እዩ ምሽ? እንተዘይተፈወስካ ኸ ኣይትስዕቦን ኢኻ? እንተ ናይ ደገ ናይ ስራሕ እንተዘይከፈተልካ ኣይትስዕቦን ኢኻ? ኣብዚ መጺኻ ከምቲ ዝሓሰብካ ህይወት እንተዘይኮንካ ኣይትስዕቦን ኢኻ? ብኡ ይኮነን ዝልካዕ። እዚ ከምኡ ካራክተር እንተለኩም ድሕሪ ሕጂ ናይ ናእሚ ካራክተር እዩ። ናእሚ እንታይ እያ? እንጀራ እንተረኺባ ተመስግን፣ እንተዘየላ ሽማ ትቕይር፣ ከም ድላያ እያ ነይራ ምሽ? ብከምኡ ትልክዕዎ እንተኾንኩም ናይ ናእሚ መንፈስ እዩ በቃ እዚ ትርእይዎ። ምክንያቱ ኪዲ ኣይወልድን እየ ገለ መለ ኢላታ ምሽ? ምክንያቱ ከኣልነት ኣምላኽ ኣይትፈልጥን እያ። ከኣልነት ኣብኣ ሰብኣይ ብምእታው ብምውላድ ጥራሕ እዩ ዝመስላ ዘሎ። ሓደ ሓደ ግዜ ከምኡ ትኾን ኢኻ፣ ኣብ ሰብ ዲፐንድ ትኸውን እሞ ሰብ ክወድቕ ከሎ ሽዑ ሩት ግን ከምኡ ናይ ናእሚ ነገር ኣይርዳእን እዩ። ምክንያቱ እታ ክትወስዳ ትኽእል እንታይ ገይራታ እያ? ወሲዳታ እያ። ኣምላኽ ነቲ ዓዲ እንታይ ገይርዋ እዩ? በጺሕዋ እዩ። በቃ ነዚ ኣምላኽ እዚ እንታይ ክገብሮ እየ? ክስዕቦ እየ። ሓንቲ ሞኣባዊት እያ ከማን እኮ። ሞኣባዊት ሲ ኣይቕርብዎን እዮም ከማን። ስለ ዝመጽዎም እዮም። ማሕሎን እዩ፣ ሰይቲ ማሕሎን እያ። ዳሕራይ ቦኣስ ክዛረብ ከሎ ሰይቲ ማሕሎን እያ። ኣብኡ ስለ ዝነበሩ እዩ ደኣ ተመርዒዋ እምበር እስራኤላውያን እንተዝኾኑ ኣይምተመርዓዎ፣ ዓሌተኛታት እዮም። ምኽንያቱ ብቓል ኣምላኽ ከዓ ከመይ ከም ተወለዱ ከዓ ካብ ናይ ሎጥ ዘርኢ እዮም ከዓ ኣይምተመርዓዋን ነይሩ። ግን ኣብኡ ኣብቲ ዓዶም ስለ ዝመፁ እሰን ጥራሕ ኣዋልድ ስለ ዘለዋ ንዐን ተመሪዖመን። ኣብኡ እንተኸይዳ ከዓ ዓሌታ ትፈልጥ እያ፣ ዘርኣ ትፈልጥ እያ፣ መበለት እያ ዘላ። ሜቢ እውን ንኸይትምርዓው እውን ትኽእል እያ። እሳ ግን እሱ ይኮነን ነይሩ ሕቶኣ። በቃ ነዚ ኣምላኽ እዝስ፣ ነዚ ዝበጽሕ ኣምላኽስ እንታይ ክገብሮ ኣለኒ? ክፋለጦ ኣለኒ ኢላ እያ። እንታይ ገይራ? ተበጊሳ። ኩላ ግዜ መገድና ኣበይ ከብጽሓና ኢልና ንሕሰቦ ብሩኻት። ክርስትናስ ኣበይ ከብጽሓና ኢልና ኢና ንስዕቦ ዘለና? ሓደ ሓደ ግዜ ብሕዋትካ ትኣትዉ ኢኻ። ኣነ ብሓፍተይ ኣትየ ናብ ክርስትና ማለት እዩ። ገለ ብፋሚሊ ይኣትዉ፣ ገለ ብመሓዙት፣ ገለ እቲ ናይ ብሓቂ ክርስትናስ እንታይ ይገብሮን እዩ? ኣይርድኦን እዮም። ኣብ ገለ መዓልቲ ግን ክርሕርሕዎ ነቲ ክርስትና ትሪኦ። ምኽንያቱ ምርዳእ ዝበሃል ኣሎ። ምኽንያቱ እዚ ክርስትና እዚ ህይወት ዘለኣለም ኣሎ። ዋን ደይ ኣምላኽና እንታይ ክገብር እዩ? ክመጽእ እዩ። ተስፋ ኣሎ። ተስፋና እንታይ ክንገብሮ ኢና? ክንወርሶ ኢና። ምድርስ እዚ ንኸዶ ዘለናስ ክውዳእ እዩ ኢልናስ እንታይ ክንገብሮ ኢና? ፍልጠት ክህልወና። ካብኡ ንሕና ውሉድ ኣምላኽ ኢና ብሩኻት። ክስዕበና እዩ። መጽሓፍ ቅዱስ ክስዕበኩም እዩ ስለ ዝበለና ክስዕበና እዩ። ግን ኣቐዲምካ ንኽስዕበካ ንስኻ ስታንድ ትብለሉ መገዲ ኣሎ። ናይ ሩት ሕጂ እሱ ኢና ንሪኦ። ናይ ሰለስቲኤን ካራክተር እንታይ ፍልልየን? ኦርጳ መርገጺ የብላን። በቃ ተበጊሰን ኢላ ተበጊሳ። ኣብ ሓደ ኸዓ በቲ ዘረባ ኸዓ ልባ ተጎዲኣ ስዒማተን እንታይ ገይራ ተመሊሳ። ናእሚ ወላ ሓደ ክስታ የብላን። ከም ኩነታቱ እያ። ብኩነታቱ ንእግዚኣብሔር ተብሎ። ኣበይ ዳ ውዒልኪ ግራት ገለ ምስ በለታ እንዳ ቦኣዝ ዝበሎ እሱ እኮ ነገርኪ ከይወደአ በቃ ንኩነታት ሪኣ በቃ ክትዛረብ ንዓ ኩሉ ቀሊል እዩ ማለት እዩ። ነገርኪ ከይወደአ ኣይዓርፍን እዩ። ምክንያቱ ነገራ ንክትውድእ ግን ሩት እያ እንታይ ገይራ ኣብቲ ቦታ ከይዳ እምበር ብኣኣስ እንታይ ገይራ ነይራ እያ? ተሪፋ ነይራ እያ። ከምኡ ኣሎ ማለት እዩ። ዋላ ክንጥንቀቕ ኣለና። ንሕዋትና ሲ ፔይን ኣለዎም፣ ፔይኖም ንፈልጦም ኢና። ልዕሊ ማንም ከዓ እሶም የስተማቕርዎ እዮም እቲ ፔይኖም፣ ምሽ? ዘይምውላደን፣ ሰብኣይ ዘይምህላወን፣ ሰብኡተን ኣብ ንኣሽቱ ምምኻተን ልዕሊ ማንም እንታይ ገይረንኦ ኣለዋ? ፊል ገይረንኦ ኣለዋ። ተዛሪብካ ምጉዳእ ሲ ዋይ እቲ ኣድቫንተጅ። ሜይቢ ብጽቡቕ ሓሲባቶ ክትከውን ትኽእል፣ ምሻለኻ ክኸዳ ደልያተን፣ ክወልዳ ደልያተን ክትከውን ትኽእል እዩ። ግን ነታ ክትጎድኣ ትኽእል ጎዲኣታ፣ ከይዳ ጠፊኣ ካብኡ ገይራ። ሕጂ ናይ ሰለስቲኤን ፍልልይ እንታይ ኢሎ? ናይ ሩት መርገጺኣ ፍሉጥ እዩ። ምስዚ ኣምላኽ እዚ ክትላለይ። ብዛዕባ ሰብኣይ ኣይኮነን፣ ሰብኣይካ ኣይኮነን እንታይ ገይርዋ? ኣበጊስዋ። ካብ ሞኣብ ንቤተልሔም ክትከይድ ኮላስ እንታይ ገይራ? ኣምላኽኪ ኣምላኸይ፣ ህዝብኺ ህዝበይ። በቃ ሽዑ ከምኡ ምስ በለታ ክገድፋ ኣለኒ። ንማዕበልካ ንስኻ ኢኻ ትዛረቦ ብሩኻት። ነዚ ኣምላኽ ዝስዕቦ ዘለኹ ኣምላኸይ ኣምላኽ ዘለኣለም ስለ ዝኾነ። ተወዲኣ። እስኻ ኢኻ ንማዕበልካ እንታይ ትገብሮ? ጸጥ ተብሎ። ወላ ሓደ ሰብ ጸጥ ኣይብለልካን። ነቲ ዝርብሸካ፣ ዋ፣ ንምንታይ እዚ ክርስትና እዚ ትስዕቦ ኣለኻ? ንምንታይ እዚ እምነት እዚ ትስዕቦ? እዚ እምነት እዚ ህይወት ዘለኣለም ኣለዎ። ዝሓይሽ ስለ ዘሎ፣ ኣነ ኸኣ ናብ ዝሓይሽ እንታይ ገይረ ኣለኹ? መሪጸ ኣለኹ። ምርጫ እንዲና፣ መሪጽና እንዲና፣ ምሽ? መርገጺኻ እንተፈሊጥካ ብትብዓት ኢኻ ትዛረብ። ከመይ እዚ እንተ ኢሉካ፣ እዚ ኣምላኽ እዚ ንዝተቐበሎ ዘበሉስ ውሉድ ይገብሮም እዩ። ኣነ ኸኣ ተቐቢለዮ እንታይ ኮይነ ኣለኹ? ውሉድ ኮይነ ኣለኹ። ኣቦ ዘለና ጽቡቅ ጌርና ብዛዕባ ኣቦ ንፈልጥ ኢና። ኣቦኻ ከመይ ይገብረልካ? ኣቦ ኸኣ እንታይ ገይረ እዩ? ነቶም ኣቦ ዘይብልኩምና ኸኣ ኣቦ ረኺብና ኣለና ሕጂ። ዘለኣለማዊ ኣቦ ማለት እዩ። ምኽንያቱ ኣቦታትናስ ክፉኣት ክንሶምስ እንታይ ይገብሩ እዮም? ንዓናስ ኩሉ እዮም ዝገብሩልና፣ ምሽ? እዚ ዘለኣለማዊ ኣቦና ኸ? ሕጂ ኩላ ግዜ ናብ ዳግም ምስ ወለድካ እንታይ ረኺበ? ኩላ ግዜ ሕሱ፣ ኣነ ክርስትያን ኮይነስ እንታይ ረኺበ? እምነተይ በቃ ትገዲፍናዮን መጺና ዘለና ዝመስለና፣ ወይ ከዓ ነዚ እምነት እዚ ክንስዕቦ ኢልና፣ ነዚ እምነትና ኢልና ገዲፍናዮ ወይ ከሲርና ዝመስለና ዘሎ ብሩኻት፣ ሕጂ ሎሚ ከምዚ ግበሩ፣ ኣሐድሶ። ኣነ ነዚ ሓይሽ እየ መሪጸ። ነዚ ሓይሽ ከዓ እንታይ ገይረ? ሓሪደ ገዲፈ መጺአ። ምኽንያቱ ሩት እንታይ ነበራን ሽግር? ናይ መግቢ ሽግር ኣይነበራን። ፋሚሊ ኣለዋ። ናብ ፋሚሊ ዘይብላ እያ ከይዳ፣ ኣርሒቓ እያ ትስደድ ዘላ። ኣደ የብላ፣ ሓትነ የብላ። ኣብኡ ግን እንታይ ምገበረት? መዓት ሰብ ምረኸበት ነይራ። ግን ንዑ እንታይ ገይራ? ጠንጢና። እዚ ኸኣ ኣበይ ንሪኦ? ኣብ ኣብርሃም ንሪኦ፣ ምሽ? ኣብርሃም እንታይ ገይሩ? ጥንጥን ኣቢሉ ወፂኡ፣ ምሽ? ኩላ ግዜ ምውፃእ ይሓተካ እዩ። ክርስትና እንታይ ይገብረካ እዩ? ዋጋ የኽፍለካ እዩ። ዋጋ ክንከፍል ኢና። ነዚ መሪፅናዮ ዘለና እንታይ ክንገብረሉ ኢና ማለት እዩ? ዋጋ ክንከፍለሉ። ዋጋ ክንከፍለሉ ከዓ ተረዲእና ከይተሓለልና ዋጋ ክንከፍል ግን መጀመርያ እንታይ ክንከውን ኣለና? ክርዳኣና ኣለዎ። ንመን እዩ ዋጋ? ኣበይ ከብፅሓኒ እየ እንታይ ዝገብሮ ዘለኹ ነዚ ክርስትና? ሒዘዮ። ካብ ሎሚ ነሐድሶ። ክርስትና ህይወት ኣለዎ። እዚ ንነብሮ ዘለና ኣቦና ዘለኣለማዊ ስለ ዝኾነ ዘለኣለም፣ ኣነ ካልእ ተስፋታት ኣይሂበኩምን። እዚአን ተስፋ እንዲና ጀሚርና፣ በዚአን እንዲና ዳግም ጎይታ ረኺብና፣ በአን ክንዛረብ። ካልእ ብዙሕ ተስፋታት ኣሎ፣ በዚአን ክልተ ግን ክዛረብ እየ። ልክዕ ዳግም ክትውለድ ከለኻ ዘለኣለማዊ ኢኻ ኮንካ። ዘርኢ ናይቲ ዘለኣለማዊ እንታይ ገይሩካ? ናባኻ እንታይ ገይሩ? ምኽንያቱ ምስ ተቐበልካዮስ እንታይ ትኾን ኣለኻ? ውሉድ ትኾን ኣለኻ። ነቶም ዝተቐበልዎ ኢልና ውሉድ ኢኻ። በቃ ካብዚኣ እያ ትጅምር ክርስትና። ካብዚኣ ኢና ሎሚ እንታይ ክንገብር? ስታንድ ክንገብር ኢና፣ ደው ክንብል ኢና። መሰረት ናብዚ እንታይ ክኾን ኣሎ? ክኸውን ኣሎ። ከምዚ ተኾንኩም ኣይትሕለሉን ኢኹም ብሩኻት። ከምዚ ተኾንኩም ኣብ ምግልጋልኩም ነዚ ከተገልግሉ ከለኹም ምግልጋልኩም ነቲ ዓቢ ኣምላኽ ተገልግሉ ምዃንኩም ዓስቢ ከም ዝህበኩም እንተፈሊጥኩም ከ ኣብ ምግልጋልና ኣይንሕለልን ኢና። ምኽንያቱ ምግልጋልና ብሰብ ኣይልካዕን እዩ፣ ህይወትና ብሰብ ኣይልካዕን እዩ፣ ብእምሮና ኣይልካዕን እዩ። ምኽንያቱ ብምንታይ እዩ ዝልካዕ? ብቓል ኣምላኽ እዩ ዝልካዕ። ሕጂ ተስፋይ ኣበይ እዩ ዘሎ? ኣበይ ተሰሪተ ዘለኹ? ኣብዚ ሲ፣ ኣብዚ ጎይታ ተተቐቢልኩምስ ወይ ኣብዚ ጎይታ ተቐቢለ እንታይ ሒዘ ኣለኹ? እንታይ ረኺበ ኣሎ ኢልኩም ሲ ክትሓስቡ ኣለኹም። ምኽንያቱ ዓለም ከማንስ ደሞዝ ትህብ እያ ነቶም ዝሰርሕዎ፣ ምሽ? ንሕና ከዓ ስለ ዝተቐበልናዮ ደሞዝ ኣለና፣ ዘለኣለማዊ ህይወት ኣለና። ምስ ንጉስና ምስ ኣቦና ንዘለኣለም እንታይ ክንገብር ኢና? ክንነብር ኢና። በዚ እዩ ዝጅምር። ልክዕ ሽዑ ኣብዚ ወይ ክትከይድ ከለኻ ኣብኡ ከጓንፈካ ዝኽእል፣ ክረኽበካ ዝኽእል እንታይ በረኸት እንታይ ትገብሮ ኢኻ? ትረኽቦ ኢኻ። ኣውራ ነገር እዚ ክኸውን ኣለዎ። ሕጂ ናይ ሩት ደስ ዝብለኒ መርገፅያ ልክዕ ጸጥ መሰበለታ ናእሚ እንታይ ክትገብር ኮላ ኢና ንሪኣ? ምዝራብ ሓደገቶ። ንስኻ ኢኻ ንኩነታትካ፣ ንኸባቢኻ፣ ንእምሮኻ፣ ቀንዲ ከዓ እምሮና እዩ ዘሸግረና። ንኹሉ በዓልካ እንታይ ኢኻ ትገብሮ? ጸጥ ተብሎ። ኣነ ንእግዚኣብሔር ዝሰዓብክዎ እዚ ስለ ዘሎ። ኢስ ቢዝነስ እዩ እኮ። ምሽ ኣላ ኢንቨስት ጌርና፣ ምሽ ነገራትና ኢንቨስት ጌርና፣ ምሽ ፕሮፊት ኣለና፣ ኩሉ ኣለና። ክርስትና ኸ ኢንቨስት እዩ ብሩኻት። ሓደ እዋን ናይ ዓፂድ ግዜ ክመጽእ እዩ ብሩኻት። ሕጂ ንዓፂድ ግዜ ክትርኢን ክትቅበልን ግን እንታይ ክትከውን ኣለካ? ነቲ ኣብ ከባቢኻ ዘሎ ነገር እንታይ ክትገብሮ ኣለካ? በዓልካ ኢኻ ጸጥ ተብሎ፣ ወላ ሓደ ጸጥ ኣይብለልካን እዩ። ምዝራብ ምስ ሓደገታ ኢላታ እንታይ ገይራ? ምዝራብ ሓደገቶ እምበር ምተዛረብታ ከይዲ ኢላታ፣ ከም ሰይቲ ሓሙትኪ ኢላታ። እንዳተዛረበት፣ እንዳተዛረበት መሊሳ ኣብቲ በረኻ ተዛሪባ እንታይ ምገበረታ ነይራ? ሃንደበት ኣብቲ በረኻ ምተመልሰት ነይራ። እሳ ግን ንጹር ነጊራታ፣ ኣነ ጉዳየ ጉዳይ ሰብኣይ ኣይኮነን። ጉዳየ እዚ እዩ። ንዓይ ንዓኽን ከዓ ዝፈልየና ዘሎ ሞት እንተዘይኮነ ንዓይ ንዓኽን እንታይ ገብረና እዩ? ዝፈልየና ነገር የለን ምስ በለታ፣ በቃ እዚኣ እንታይ ገይራ እያ? ቆሪፀ እያ። እግዚኣብሔር ግድ ኣለዎ ብሩኻት። ንዓና ክበፅሓና፣ ሰላምና ዝደሊ ኣምላኽ፣ ጽቡቕ ኣምላኽ፣ ጽቡቕ መሃሪ ምሽ ሰናይ ባህ ዘብል ምሉእ ፍቓድ ኣምላኽ እንታይ ምዃኑ ክትፈልጡ ኢልካ ብኸምዚ ዝተኸበበ እዩ ኣምላኽና። ኣብኡ ሰናይ ኣሎ፣ ባህ ዘብል ኣሎ፣ ምሉእ ኣሎ፣ ደስ ኣለዎ። ሕጂ ንስዕቦ ዘለና በቃ እዚ ኣለዎ። እሱ ኸዓ እንዳሰዓብናዮ ከለና እንታይ ክገብረና እዩ ማለት እዩ? እንዳተገጣጠመ እዩ ዝኸይድ። ግን ኣብዚ እንታይ ክትገብር ኣለካ? ስታንድ ክትገብር ኣለካ። ድሕሪ ሕጂ ከም ክርስትያን መርገፂ ዘለና ሰብ ክንከውን ኣለና። ኣነ ዋላ ሽዑ ብቐዳማይ ንዛረብ ነርና፣ ሮናልዶ ገለ ኣምፂናስ ንዛረብ ነርና፣ ሜይቢ ተዘኪርኩሞ። እሱ ሲ ስጋብ ሕጂ ሓይሉ እንዳወሰኸ ዝኸይድ ማለት እዩ። ሓይሉ እንዳወሰኸ ከም ዕድሙ ከ ዘይኣርግ ዘሎ ሲ ኣቐዲሙ ቅድሚቶም ምስኦም ትሬን ዝገብሩ ሰባት እንታይ ይገብር ነይሩ? ኣቐዲሙ ተሲኡስ እንታይ ይገብር ነይሩ? ትሬን ይገብር። ሽዑ እንታይ ይገብር? ሓይሉ ኸ እንዳኣረካ እንዳዓበኻ ክትከይድ ከለኻ እንዳደኸምካ እያ፣ ንሱ ግን እንዳተሓደሰ እንዳተሓደሰ እዩ ዝኸይድ። ምኽንያቱ ልዕሊኦም እዩ፣ ልዕሊ ቅድሚ እቲኦም ትሬን ዝገብሩስ፣ ኣይ ቲንክ ረሲዐ ከይኮን፣ 3 ሰዓት እዩ ቅድሚኦም ዝትስእ። 4:30 ንጎ እንተኢሎሞስ እሱ ሲ 1:30 ተሲኡ ኣሎ ማለት እዩ ኣብቲ ሜዳ። ብሩኻት፣ ኣነ ኸዓ ኣብ ጎቦ ዘሎ ገዛውቲ እንዲ ዓብየ ዘርእሰናይ ኩላ ግዜ በቲ ገዛውተይ ክጎይ ይሪኦ ነይረ። ወሓሊፉ ገለ ንብሎ፣ ግን ክዕወት ከሎ ግን ነጣቕዓሉ። ምክንያቱ ንሕና በቲ ገዛውትና ሲ ኣነ እንዳጎየ እንዳረኣኽዎስ እንታይ ይገብር ነይረ? እቲ ጎቦስ ከይደ ይፈልጥ ነይ ብሩኻት። እሱ ግን ኣብኡ ይጎይ፣ ዳሕራይ ከኣ ኣብ ኣደባባይ እንታይ ይገብር? ይዕወት። ምክንያቱ እንታይ ኣለዎ? ዓወት ትበሃል ኣብ ቅድሚቱ እንታይ ገይርዋ ኣሎ? ኣቐሚጥዋ ኣሎ። ንምንታይ ኣምፅኤልኩም መሲልኩም? እዚ ፕራክቲካል ስለ ዝኾነስ መፅሓፍ ቅዱስ ከኣስ ካብ ፃፀ ተምሃሩ ይብለና ምሽ? ንሕና ካብ ከባቢና እዚኦም እንታይ ኣለዉ ማለት እዮም? ሳክሰስ ዝኾኑ ሰባት ኣለውና። ኣብ ቅድሚኦም እንታይ ኣቐሚጦሞ እዮም? ዓወት፣ ዋንጫ፣ ገለ ዝብል እንታይ ገይሮሞ እዮም? ብሉፅ ሰብ ምዃን ዝብል እንታይ ገይሮሞ እዮም? ኣብ ቅድሚኦም ኣቐሚጦሞ እዮም። ስለዚ ንሕና ኸዓ እዚ ህይወት ዝበሃል እንታይ ክንገብሮ ኣለና? ብሩኻት፣ ኣብ ቅድሚት ኢና ከተቕምጦ። ነዚ ኸዓ ዋጋ ዕዳጋ ኣይትገብረሉን ኢኻ ብሩኻት። ወላ ከምዚ ክንዘራረበሉ ከማን ከምዚ ንዘራረብ ተይልካ ሰብ ኣይትዘራረበሉን ኢኻ። ህይወት እኮ ናይ ሄዋን ፕሮብሌማ እኮ እሱ እዩ። ክትዘራረብ እያ እኮ ጀሚራ። ምክንያቱ ምፍጣሮ ምስ ሰብኣያ ክትድግፎ። ንሱ ከዓ እንታይ ነይርዎ? ንገነት ኤደን ክሕልዋን ክዓያን ነይርዎ ምሽ? ንሳ ግን ክትዘራረብ እንታይ ዳ ኢለኩም? ገለ መለ እንዳበለ እንታይ ገይርዋ? ይሓባብል ኣሎ። ሞ ፈሊጡ እዩ ከምኡ ከይትኾኑ። እዚ ንህይወት እንታይ ትገብረሉን ኢኻ? ኣብ ዋጋ ዕዳጋ ኣይተእትዎን ኢኻ ብሩኻት። በቃ ንእምነትካ ዘይቅበለካ ይኺድ ብሩኻት። ከምዚ ምሻለካ ከነፍቅሮም እንዳበልካ እምነትካ እንዳተንከፉ እንዳበሉ እንዳሓባበሉ እንዳሓባበሉ እንተክገብሩኻ ይመስልካ ዋን ደይ ወዲቓ ነብስኻ ክትረኽባ ኢኻ ብሩኻት። ኣብ ህይወት ድርድር የለን ብሩኻት። በቃ ኣነ ነዚ ኣምላኽ እዚ ከም ስለ ዝኾነ እንታይ ገይረ ኣለኹ? ስዒበ ኣለኹ፣ ስዒበ ኣለኹ። ልክዕ ከምዚኣ ምስ ኮንካ ኣብ ቅድሜኻ ዘሎ ዝርብሸካ ኣእምሮኻ ሳምቲንግ ወይ ከዓ ጎዲሉና ዝመስለና ኣብ ኣእምሮና ከዓ ሓደ ሓደ ግዜ ዝገደፍካ ኮይኑ ይመስለካ፣ ከም ዝተረፍካ ኮይኑ ይመስለካ፣ የምፃልካ ኢማጅን ምሽ ትነግሮ ግን ንኣእምሮኻ መጀመርያ ንኣእምሮኻ ኢኻ ትዛረቦ፣ ንነብስኻ ኢኻ እንታይ ትገብራ መስካ ጸጥ ትብላ። ነብሰይ ንምንታይ ውሽጠይ ኮንኪ ኢልዋ ዳዊት። ትህውኽኒ ኣለኺ፣ ትርብሽኒ ኣለኺ ኢልዋ ምሽ? ነብስኻ ናይ መጀመርያ እንታይ ትገብረና? ትርብሸና፣ ንዓይ ኢኻ ጸጥ ትብላ። እዚ እዚ ተሪፉ ክሎ ተኢላ፣ እወ፣ ነዚ ዝሰዋእኩ እዚ ክረክብ ስለ ዝኾንኩ። ሽዑ እሳ መጀመርያ እንታይ ክትከውን እያ መሲልካ? ክትናገፍ እያ ብሩኻት። ኣብ ከባቢኻ ዘሎ ደኣ ቴሌፎን ትዓጽዎ፣ ትርሕቕ ካብኡ፣ ስራሕ ትቕይር፣ ጥዑም እዩ። ቀንዲ ኣብ ማይንድኻ እዩ ዘሎ እቲ ፕሮብሌም። ንክርስትና ማዕረ ክንድዚ ኢና ንስዕቦ። ዘይተረዳእና እንተኾይና ሎሚ ክንምለስ ኢና በቃ። ንምንታይ ንስዕብ ኣለና? ንምንታይ ኣነ ክርስትያን ኮይነ ኣለኹ ንፍለጥ ብሩኻት። ነብስኹም ወዲቓ ኣይትረኽብዋን ኢኹም። ሩት ከኣ ልክዕ ሽዑ እዚ ምኽራ ምስ ቆረጸት፣ ምኽርኻ ምስ ቆረጽካ ትገብሮ ክራይተርያ ኣሎ ማለት እዩ። ሕጂ እሱ ኢና ክንሪኦ። ዝሓለፈ ርኢናዮ እንዲና። ናይ ሩት ከኣ እንታይ ገይራ ኢልና ናእሚ ጸጥ መሰበለታ ካልእ ግን ኣሎ። ቢልድ ትገብሮ ካራክተር ኣሎ ማለት እዩ። ዲስፕሊን ትሕዞ ኣሎ። እንታይ እያ ገይራ ኢልና ክንሪኦ ኢና። ካብኡ ናብ ቤተልሔም ምስ ኣተወት ክትቀርም ኢላስ ብግርህና ዝመስል ናበይ ከይዳ? ናብ ናይ ቦኣዝ ግራት ከይዳ። ምን ግርህና እዩ። ሕጂ እሳ እመቤት ከምዚ ሰበይቲ እሰይ ሰብኣይ ነይራ ደገ ይወፀትን ዓይነት ምሽ? ኢቨን ፋሚላ እውን ፅቡቕ ፋሚሊ ነይሮማ ክኸውን እዚ ዝኾነስ ገለ ነይራ። ሕጂ ግን እንታይ ክትከውን? ባርያ ክትከውን እያ። እንታይ ኮይና? ወፂያ። ግዝእቲ ተድሕርቶም ግዙኣት ዘትረፉ እንታይ ክትገብር እያ? ክትቀርም እያ። ዋጋ የኽፍለካ እዩ። ክርስትና እንታይ ይገብር ይመሲልኩም? ንክቡርሲ ክቡር ነገር ኢኻ ትኸፍሎ። ክብረትካ ኢኻ ትደልዮ። ክብረትካ ንእምነትካ ኢኻ ትድርብዮ ብሩኻት። ብጽድቂ ንኽትመላለስ ኢኻ። ንሰብ ኣይኮንካን ንገለ ኣይኮንካ። ብቅድስና ክትመላለስ፣ ብፍርሓት ንኽትመላለስ እንታይ ትገብሮ ማለት እዩ? እቲ ናትካ ዝነበረ ካራክተር ዝጠብቀካ ምሳኻ ዝነበረ እንታይ ትገብሮ? ተርሕቆ። እዛ መንግስተይስ እዚ እንታይ ትገብሮን እያ? ኣይትፈቕዶን እያ ትብል። ከም ዝመስለኒ፣ እንዳ ሲምሶን ፋሚሊ ሲ ኣዲኡ ልክዕ እቲ መልእኽቲ ምስ ተነገረት፣ ምሽ ብትንቢት እዩ መኻን እያ ነይራ ማለት እዩ። ብትንቢት ምስ ተነገራ ናዝራዊ ኢኺ ክኸውን፣ ከይትሰትዪ ገለገለ ምስ በላ ነብሰ ጾር ኩላ ግዜ እንታይ ትብል እያ? ከምዚ ደስ ኢሉኒ፣ ከምዚ ደስ ኢሉኒ። ንሳ ግን ንጉስ እያ ከተምጽእ ምሽ? እቲ ደስ ኢሉኒ ዝበሃል እንታይ ገይራቶ? ካት ገይራቶ። ናዝራዊ ኸ እንታይ ገይራ ማለት እያ? ኣምጽያ። ክርስትና ይሓተካ። ሕጂ ደስ ይብላ ነይሩ ኸውን እዩ ማለት እዩ። ግን እንታይ ትገብር ነይራ? ምክንያቱ ደስ ኢሉኒ ኢልካ እንታይ ይግበርኒ? ኣይስተይን። ምክንያቱ ብዙሕ እዩ ሰብ ሓመድ ይበልዕ፣ ገለገለ ምሽ ብዙሕ እዩ ዘሎ። ንዑ እንታይ ገበረቶ? ነቲ መንግስቲ ኢላ እንታይ ገይራቶ? ምክንያቱ ተስፋ እስራኤል እያ ከተምጽእ። ምክንያቱ ተራ ኣይኮነን። ንእግዚኣብሔር ናዝራዊ ዝኾነ እያ ክትወልድ። ክትወልድ እንተኾይና ከዓ ንዑ ዝኸውን ነገር እንታይ ክትገብር ኣለዋ? ካት ገይራ። ከምኡ ገይራ ከዓ እንታይ ገይራቶ ማለት እያ? ኣዕብያቶ። ዳሕራይ ንሱ ግን ኣይተረድኦን ማለት እዩ። ነቲ ክቡሩ እንታይ ገይርዎ? ከጥፍኦ ከሎ ንርኢ። እሳ ግን ከም ኣደ እንታይ ገይራ እያ? ግቡኣ ወፅያቶ እያ። ኣዕብያቶ። ሕጂ ከዓ ኩላ ግዜ ኣብ ክርስትና ክንገብሮ ዘለና በቃ ሰኣን እዚኣሲ እዚኣ ኮይነ ከይንብል ብሩኻት ክኽፈል ዘለዎ ዋጋ ክንከፍሎ፣ ቅድስና ዝሓተካ እንተኾይኑ ቅድስና፣ ኣካይዳኻ እንተኾይኑ ኣካይዳኻ፣ መሓዙትካ እንተኾይኖም መሓዙትካ፣ ምሽ ኣሎ ኣብ ከባቢኻ ኣሎ ዝርብሸካ፣ ምሽ ኣለኻ ንኸይትነብሮ ዝዕንቅጸካ እንታይ ትገብሮ ኢኻ? እንዳፈተኻዮም ደስ እንዳበለካ፣ ምክንያቱ ደስ እንዳበለ እያ ገዲፋቶ፣ ደስ እንዳበለካ ኢኻ እንታይ ትገብሮ? ትገድፎ። ይሓተካ እዩ፣ ፊሊና ኣለካ፣ ስጋ ስለ ዘለና ደስ ይብለና እዩ ብሩኻት። ንዕኡ ደስ እንዳበለካ እንታይ ትገብሮ? ትሓድጎ። እዝስ እንታይ ይገብረንን እዩ? ኣየውርሰንን እዩ። ናዝራዊ እንዲኻ ክትከውን፣ ንዑ ጥራሕ እንዲና ክንፍለይ ብሩኻት። ከም ሰብ ዳ ኢና ክንሰርሕን ክንበልዕን ኣብዚ ዓዲ እምበር ከም ክርስትያናት ኢና ክንመላለስ ዘለና። ብቅድስና ምምልላስ፣ ብምፍራሕ ምምልላስ። ብዙሕ ኣሎ ዝሓተና፣ ንዑ እንታይ ትገብሮ? ደስ እንዳበለካ፣ እንዳደለኻዮ፣ ስጋኻ እንዳሃወፀካ እንታይ ትገብሮ? ትገድፎ። እዚ መን ንሪኦ ኣብዚ ከዓ? ዮሴፍ። ቁሩብ ምስ ሰይቲ ጶጢፈራ እንተዝጸንሕ ሜቢ ኣብ ዝሙት ምወደቐ ነይሩ። ድርድር ከይገበረ ጃኬቱ ደርቢ እንታይ ገይሩ? ክርስትና ከምኡ እዩ ዘድሊ፣ ከምዚ ዓይነት ዋጋ። ድርቢ ኣቢልካ እዩ ዝኸየድ። ጃኬቱ ሜቢ ክብርቲ ገለ ዝኾነ ክትከውን ትኽእል እያ። እንታይ ክገብር ኣለዎ? ክድርብያ ኣለዎ። ሓቀይ ዶ? ክትሕዞ እያ ጀሚራ። ሕጂ ቁሩብ እንተዝጸንሕ እንታይ ምኾነ ነይሩ? ኣብኡ ኣይምረኸብናዮን ነይርና። ክርስትና ከምኡ ደስ እንዳበለካ፣ እንዳተሰማዓካ፣ እንዳደለኻዮ እንታይ ትገብሮ? ትገድፎ። ምኽንያቱ ጽባሕ ካልእ ዓይነት ክትረክብ ኢኻ። ኣብ መንግስተ ሰማያት ከማን ምፍልላይ ኣሎ ምሽ? ኣኽሊል ህይወት ዝበሃል ኣሎ ምሽ? እቲ ኣኽሊላት እንዳተፈላለየ እዩ ዝኸይድ። ክዳኖም ዘይጸየቑ ይብል መጽሓፍ ቅዱስ። ብቅድስና፣ ኣብ ዘበንካስ ብቅድስና ክትመላለስ፣ ብፍርሓት ክትመላለስ፣ እዚ እዩ ጻውዒትና ብሩኻት። ህይወት ዘለኣለም እኮ ዳግም ስለ ዝረኸብና ረኺብና ኣለና። ከም ድላይ ኣብ ስጋይ ከም ዝመሰለኒ፣ ከም ተሰማዓኒ እንዳበልካ ዝኸየድ ክርስትና የለን። ከምኡ እንተኾይኑ ከጥፍኣኩም እዩ ብሩኻት፣ ነብስኩም ክትስእንዋ ኢኹም። ምክንያቱ እዚ ኩሉ ክብረት ሒዙ ሲምሶን፣ እዚ ኩሉ ናዝራዊ ኮይኑ፣ ሓንሳብ ናብ መንዝር፣ ሓንሳብ ናብ ገለ፣ ሓንሳብ ናብ ገለ እንዳኸደ እንታይ ገይሩ? ተላጺኡ ተሪፉ ብሩኻት። እዚ እኮ መምሃሪና እዩ ተጻሒፉ ንኣና። ብዛዕባ ሲምሶን፣ ብዛዕባ ገለ እንዳተዛረብና፣ እንዳተዛረብና ኣይኮነን። ኩላ ግዜ በቃ ውሽጥና ይነግረና እዩ፣ መንፈስ ኣምላኽ ኣለና። ኖእ ዝብለና እንታይ ክንገብሮ እዩ ዘለና? ከነርሕቆ ኣለና። ወላ ሓደ ትንቢት ገለ ክንጽበየሉ የብልና። ምክንያቱ መንፈስ ቅዱስ ኣለና። ብሩኻት ምሽ? ኖእ የስ ዝብለና እኮ እዩ። ምሽ ኣላርም ነግረና እዩ። ዋጋ ይንኽብ። በቃ ቀልጢፍካ እንታይ ክትገብሮ ኣለካ? ክትሓድጎ። ጽባሕ እንተዘይኮነ ግን ነብስኻ ኣብቲኣ ወዲቓ ክትጸንሓ ኢኻ። ኣብዚኣ ሎሚ ትወድቕን ኢኻ፣ ጽባሕ ግን ወዲቕካ ክትረኽባ ኢኻ ነብስኻ። ምክንያቱ እዞም ዝወድቁ ዘለዉ እኮ ከማና እዮም እኮ ሓሊፎም ብሩኻት። ከማና እዮም እኮ ሓሊፎም። ምክንያቱ ከምዚ እንተዝገብር ዳዊት፣ ከምዚ እንተዝገብር ኣብርሃም፣ ከምዚ እንታይ ክገብር ዘረባ ሳራ ሰሚዑ ገለ መለ ኣይኮንናን ክንብል ዘለና። ንስኻ ከይትሰምዕ ክትጥንቀቕ እዩ ተጻሒፉልካ ዘሎ ብሩኻት። ፖዘቲቭ ፖዘቲቭ ጥራሕ እኮ ምተጻሓፈልና ነይሩ። ድሳ ቀንዲ ከዓ ሽዑ እንታይ ገይራ ሩት ካብዚ ክብረታ ቀንጢጣቶ ትኸይድ። ካልኣይ ከዓ እንታይ እያ? ሞኣባዊት ምዃና ከዓ ኩሉ ሰብ ፈሊጡ ኣሎ። ምክንያቱ ቦኣዝ ሓቲቱ ምሽ ምስ ሓተተስ ታዊት የሎ። እዚኣ ከምዚ ኢላ ዝመፀት ሞኣባዊት እያ። ሞኣባዊት ኮይና ከዓ ኩሉ ሰብ ይካሃድም ካብኣ ክርሕቕ እዩ ማለት እዩ። ዓሌታስ እንታይ ዝገብር እዩ ማለት እዩ? ዘርሕቕ እዩ። ነዚ ከዓ እንታይ ክትገብሮ እያ? ዋጋ ክትከፍለሉ እያ። ክተብል እያ። ደኺማ ክትመጽእ እያ። ጸሓይ፣ ንፋስ፣ ገለ ኩሉ ነገር እንታይ ክትገብራ እያ? ከጋጥማ እዩ። ምኽንያቱ ነቲ ኣምላኽን ነቲ ህዝብን ስለ ዝደለየት። ነቲ ክትረክብ ተኾንካ ነቲ ክትሓድግ ኣለካ ብሩኻት። ክልቲኡ ብሓንሳብ እንታይ ይግበርን እዩ ማለት እዩ? ኣይክየድን እዩ። ኤልያስ ከምኡ ኢልዎም፣ "ስጋብ መዓስ ኢኹም ብክልተ እግርኹም ክትሕንኩሱ?" ኢልዎም። ኣብ ክልተ እግርኻ ተኾንካ ሓንቲ መዓልቲ እንታይ ክትከውን ኢኻ? ክትወጽእ ኢኻ ካብ መስመር። ሕጂ ኩላ ግዜ ካብ ቤት ኣምላኽ ዝወጽእ እንተኾይኑ ኣቐዲሙ ልቡ እዩ ዘውጽኦ ዘሎ ብሩኻት። ኣብ ልቡ ካልእ ተጠጂኡ ይጸንሕ ምሽ? ካልእ ይጸንሕ ምሽ? ቀስ እንዳበለ ዳሕራይ ንሱ ይውለድ እዩ። እዚ ንነብሮ ዘለና እኮ ናይ ትማሊ ህይወትና እዩ ብሩኻት። ጽባሕ ከኣ ከምኡ። ሕጂ ንመዓልቲ ንእሽተይ ነገርሲ ከነመሓላልፍ ኢና። ሎሚ በቃ ኖ ክንብል ኣለና። ጽባሕ ከኣ ኖ። ሕብሩ እንዳቐየረ፣ ፈተነ ኩላ ግዜ ዝመጽእ ብዝተፈላለየ እዩ ዝመጽእ ማለት እዩ። ኩላ ግዜ ግን ኖ ክንብል ናህና ግዴታ እዩ፣ ምርጫ እዩ። ኣብኡ ሽዑ እግዚኣብሔር ጸጋ ዝህበካ፣ ምርጫኻ እዩ ዝድግፈካ። ምኽንያቱ ንሄዋን ከምዚኣ ገይሩ ካብ ኣፋ ዘየልገሳ ንዓኻ ከልግሰልካ ወይ ንዓኻ ከየልግሰልካ ኣይትጸበዩ፣ ኣየልግስን እዩ እግዚኣብሔር። ይነግር፣ ምሽ? ነጊርዋ። ካብኣ ዝበላዕኩምላ መዓልቲ እንታይ ክትኮኑ ኢኹም? ክትሞቱ ኢኹም። ተወዲኣ። ውይ፣ ኣዳም ኢሉ ንኣዳም እንታይ ገበሮ? የውጽእ። ምኽንያቱ ነጊሩ እዩ። እግዚኣብሔር ኣቐዲሙ እንታይ ይገብር? ይነግር እዩ። እዛ መንግስቲ ኸኣ ከመይ ከም ትደሊ ከኣ እንታይ ትገብረና እያ? ትነግረና እያ። ብጸጋ ወጺና እውን ዲሲፕሊን እንተዘይገበርና እዛ ናይ ሲምሶን ንዓና ክተጋጥመና እያ ብሩኻት። ሽዑ ዓለም ከኣ ትጉጥጉጠካ። ላጽዮሞ ጥራሕ ኣይኮኑን። እንታይ ገይሮሞ? ንዓይኑ እንታይ ገይሮሞ? ጎጥጒጦሞ፣ ኣሲሮሞ፣ ጠሓኒ ገይሮሞ። በቃ እቲ ግፍዕስ ብጣዕሚ ክኸፍእ ማለት እዩ። ዓለም ከምኡ እያ ትገብረካ። ሽዑ ኣብ ምስምስ ትነብር፣ ኣብ ምስምሳ። ሽዑ እንታይ ጸሎት ጀሚሩ? ሓንቲ ዕድል ሃበኒ፣ ኣጥፊኤ ክጠፍእ። እዚ ኸ ኩለ ግዜ ብድሕረይ ሰብ ሳዕሪ ኣይብቀላ፣ ተስፋ ዝቖረጸ ዝገብሮ እዩ፣ ከምኡ ገይሩ። ሕጂ እዚ ናይ ሲምሶን ታሪኽ ናህና ታሪኽ ከይከውን ክንጥንቀቕ ኣለና ብሩኻት። ብሰብ ገሊላ እንዳሃልካ ኣቦኻን ኣዴኻን ብክንክን ኣዕብዮሞ ኣቐቢሎሞ ሲ ባዕሉ ግን እንታይ ገይርዎ? ኣጥፊእዎ። እዚ ታሪኽ እዚ ንዓና እዩ ታሪኽና ማለት እዩ ብሩኻት። ከይከውን እንታይ ክንገብር ኣለና? ክንጥንቀቕ ኣለና። ኣበይ እየ ረጊጸ ዘለኹ? እዛ መንግስተይ እዚኣስ ተፍቅዶ ድያ? ኢልናሲ ባዕልና ክንልክዖ ኣለና ብሩኻት። ኖ የስ ካልእ ሰብ ክብለና ኣይንጸበይ ብሩኻት። ሩት ከኣ ልክዕ ሽዑ እንታይ እያ ገይራ? ንሱ እያ ገይራ። ደስ ዝበለኒ ቦኣዝ ልክዕ ምስ ሓተታ ሓቲትዎ ምሽ? ከምኣ ገይሮም እዮም ነጊሮም። ምኽንያቱ መንነታ ስለ ዝኾነት ሞኣባዊት እያ ክብልዎ እዮም። ምስ ናእሚ እያ መጽያ። ኩሉ እንታይ ገይሮሞ? ነጊሮሞ። ሽዑ ልክዕ ንሱ እንታይ ገይሩ? እሳ ግን ሞኣባዊት ምዃና ትፈልጥ እያ። ታሪኽካ ትፈልጥ ኢኻ ብሩኻት። ከምዚ ካብ ሰብ ክትንገር ገለገለ ዘይኮነስ ታሪኻ ትፈልጥ እያ ምሽ? ወላ ሓደ ነጊሮምኒ እዮም ኢሉ፣ ነጊሮምኒ እዮም ኢልዋ። ግን ንሳ ነቲ ኣምላኽቲ ልክዕ ንሕና ኸኣ ናይ ዝሓለፈ ታሪኽና ብሩኻት ካበይ መጺና ብዘየገድስ ልክዕ ነዚ ኣምላኽ እዚ ክንስዕቦ ምስ ጀመርና ሓድሽ ፍጥረት ኢኹም ይብለና መጽሓፍ ቅዱስ ምሽ? ኩሉ ሓሊፉ፣ ኩሉ ብሉይ ሓሊፉ እንሆ ሓድሽ ኮይኑ ይብለና። ዳግም ዝተወለድካ እንታይ ኢኻ? ሓድሽ ኢኻ። በየናይ መጺኻ? ሌጋል ተወለድ፣ ኢሌጋል ተወለድ፣ ኣብ ከምዚ ኔርካ፣ ኣብዚ ከምዚ ኔርካ ኣይብልን እዩ። ናብኡ ምስ መጻኻ ሓድሽ ፍጥረት ኢኻ። ሞኣባዊ ኢሉ ዝፈለጠካ ንሱ ክናገፍ እዩ ዘለዎ ብሩኻት። ናይ ቀደም ታሪኽካ ዘምጽእ ንሱ እንታይ ክኸውን ኣለዎ? ክናገፍ ኣለዎ። ምኽንያቱ ምስኡስ እንታይ ኮንካ ኣለኻ? ብክርስቶስ ሓደ ኮይንና ኣለና። ምኽንያቱ ብንእሽቶኻ ቤት ኣምላኽ ዓቢኻ ክትከውን ትኽእል ኢኻ፣ ንስኻ ዕድል ረኺብካ ክትከውን ትኽእል ኢኻ። እቲ ሓደ ግን እንታይ ኢሉ? ኣብኡ ቅድድም የለን። ነቶም ዝተቐበልዎ ዝተባህሉ ስለ ዝብል መጽሓፍ ቅዱስ ምስ ተቐበልና ሓደ ኮይንና ኢና። ንኹላህና ኸኣ መንፈሱ እንታይ ገይሩና? ሂቡና። ኣብኡ ሓደ ኢና። ብሕጂ ንዝመጹ ኸኣ ከምኡ እዮም። ምኽንያቱ እቶም እስራኤላውያን ካን ስለ ዘይተቐበልዎስ ይተርፎም ኣሎ ብሩኻት። ታሪኽ ናይ ላስቲ ኣብቂዑ እዩ ክርስቶስ። ኢቭን ሓጢኣት ዝገበርናዮ ሕጂ ከማን ምሕረት ምስ ገበርናስ ንሱ እንታይ ይገብሮ እዩ? ኣብ ምርሳዕ ይድርበ። እዚ እዩ ካራክተር ናይ ኣቦና። ሕጂ እሶም ብኡ እንተገለጽዋ ታሪኻ እዩ። እሳ ግን ሓድሽ ታሪኻ ተምጽእ ኣላ። ህዝባ ክኾኑ ኣምላኻ ክኸውን እያ መጽያ ዘላ። ንሶም ግን ብምንታይ ይፈልጥዋ? ብሞኣባዊት ምዃኑ። ንምንታይ ፈሊጦማ ኣይንብልና፣ ምኽንያቱ ጠባያ እዩ፣ ባህሪያ እዩ፣ ማለት ዝመጸትሉ ዓሌት እዩ። ትኽክል እዮም። እሳ ግን እንታይ እያ ትጅምር ዘላ? ህዝበይ ኣይደልን እየ፣ መንግስተይ ኣይደልን እየ፣ ሞኣባዊት ምዃነይ ኣይደልን እየ፣ እንታይ ክኸውን እየ? ህዝቢ ኣምላኽ ክኸውን፣ ህዝብኹም ክኸውን ኢላ እንታይ ገይራ ማለት እዩ? መጽያ። ሕጂ ንህይወትካ ባዕልካ ኢኻ ዲፈንድ ትገብረላ ብሩኻት። ከምዚ ስለ ዝበለካ ቤት ኣምላኽ ትመጽእ፣ ከምዚ ስለ ዝበለካ ትኸይድ ኣይኮንካ። እስኻ ምስቲ ሰብ ሓደ ኢኻ። ብክርስቶስ እንታይ ኮንካ ኢኻ? ሓደ ኢኻ። ምስቲ ገልጋሊ ድዩ፣ ምስቲ ቤት ኣምላኽ ዝተወለደ ድዩ፣ ምስቲ ገለ ድዩ፣ ምስኡ እንታይ ኮንካ ኢኻ? ሓደ ኢኻ። ሽዑ ንርእስኻ መጀመርታ ኣነ ሓደ እየ ኢኻ ትብል። እዚ ኸዓ ኣቦይ ፈትዩ እንታይ ዝገበረኒ እዩ? ዝሃበኒ። በቃ ወዱ ልኢኹስ እንታይ ገይሩኒ? ኣድሒኑኒ። ኩላህና እኮ ሓጢኣት ኢና ነርና። ከምኡ ኢና እኮ መፂና። ዘርኢ መርገም እኮ እዩ ነይሩ ብሩኻት። ከምዚ ቤት ኣምላኽ ስለ ዝተወለድካ ወይ ከዓ ብዙሕ ዓመት ስለ ዝገበርካ፣ እዚ ታሪኽ ዝበሃል ታሪኽ ኣይኮነን ብሩኻት። ንዓትካ ታሪኽ ናይ በይንኻ ንስኻ ትፈልጦ እዩ። ኣቦኻ ግን ካብታ ዝተፈለጥካላ ሓድሽ ፍጥረት ኢልካ ምስኦም እንታይ ገይርካ? ሓቲሙካ። እዚ እዩ ታሪኽና ብሩኻት። ከምቲ ገይርካ ሓስብ እየ እንተኢልካ፣ እዚ ናትካ እንታይ እዩ? ምንጋፍ ዝበሃል ኣሎ። ብፍልጠት እንታይ ክትገብር እዩ? ምንጋፍ የድልየካ ኣሎ ማለት እዩ። ንኣሕዋትና ኸዓ ብኸምኡ እንታይ ንገብሮም ኢና? ኣይንፈልጦምን ኢና። ሽዑ ልክዕ ሞኣባዊት እያ ምስ በልዋ፣ ንሱ ግን ብኻልእ እዩ ዝርእይዋ። እቲ ነዴኺ ምሽ ንሓማትኪ ዝገበርክዮ ኢልዋ። ቦኣዝ ከኣ ብምንታይ ይርእያ ኣሎ? ብኻልእ ኣዒንቲ ይርእያ ኣሎ። እቲ ንሓማትኪ ዝገበርክዮ ኢልዋ። ነቱ ኣምላኽ ከምኡ እዩ ዝርኢ ብሩኻት። ኣነ ከምዚ እየ፣ ኣነ ሓሰኻ እየ፣ ኣነ ገለ እየ እንዳበልካ ከሎስ፣ ንስኻ ግን ኣታ ሓያል ጅግና ይብለካ። ንስኻ እኮ ኣብ ካልጋሪ ኣምባሳደር ኢኻ እኮ ይብለካ። ምኽንያቱ ብኸምኡ እንታይ እዩ ዝገብረና? ዝፈልጠና። ሕጂ ኣብ ርእስና እንዳተናገፍና ኢና ክንከይድ። ኣነ እኮ እንታይ እየ? ሓያል እየ። ብምንታይ መሲልካ? ብሓይልና ኣይኮናን፣ በቲ ዝህበና ሓይሊ። ኣነ እኮ ኣብ ምድሪ እንታይ እየ? ጨው ምድሪ እኮ። ካብ ሎሚ ትጅምር መጥዓሚ ምዃንካ። ስጋብ ሕጂ ኣየጥዓምና ንኾን ምሽ? ካብ ሕጂ ግን ኣነ እኮ ጨው ምድሪ እየ። ኣብ ስርሐይ እኮ ኣነ እየ ጨው ምድሪ። ንፍልጠት እያ። እዚ ፍልጠት እዚ እንታይ ክኸውን ኣሎ መሲልኩም ብሩኻት? ፍልጠትና ክኸውን ኣለዎ። ልክዕ ሽዑ እንታይ ኢልዋ ቦኣዝ ከኣ? እቲ ንሓማትኪ ዝገበርክዮስ ኢልዋ። ንሓማታ እንታይ ገይራ? ዋጋ ከፊላ ዝመፀት ርእይዋ። ካብኡ ንገዛ ምስ መፀት እንታይ ትብላ ሓማታ? ኣበይ ደኣ ውዒልኪ ምስ በለታ? ኣብዚ ናይ ቦኣዝ ዝበሃል ዘመድ ናይ ሰብኣይ ገለመለ። ምኽንያቱ ናይ ናእሚ እንታይ እዩ ኢለካ? መምስ ኩነታት እያ ግብረ መልሲ ትህብ። ዘመድ ሰብኣይ ነገርካ ከይወደ ይውዕልን እዩ። በቃ ከምኡ እያ ናእሚ። ከምኡ ተሪእኹም መምስ ኩነታት ተተዛሪቡ ናይ ናእሚ ካራክተር እዩ ዘለዎ ማለት እዩ። ኡይ ነገርካ ከይወደ ይውዕል። በሊ ኺዲ ተሓጻጺብኪ እንታይ ግበሪ? ኪዲ። ሩት ከኣ ካራክተራ እንታይ ነይሩ? መሪጻ እያ ትሰምዕ ነይራ፣ መሪጻ እያ ትወስን ነይራ። ቀደም ካብቲ ኩሉ ናይ ናእሚ እቲ ኣምላኽ ነታ ምድሪ ከም ዝበጽሓ ወሲዳታ ምሽ? ሕጂ ከኣ ተን ዘሊኣ እንታይ ገይራ? ወሲዳታ። ምጽራይ የድልያ እዩ፣ ቅድስና ከድልያ እዩ። ምሽ ምንጻህ ወሲዳ። ልክዕ ምስ ከደት፣ እሱ ኸኣ ናይ ስርዓት ስለ ዝኾነ ቦኣዝ፣ ኣምላኽና ኣምላኽ ስርዓት ስለ ዝኾነ ብስርዓት እዩ። እንታይ ኢልዋ? ኪዲ እሞ እዛ ጓለይ፣ እቲ ዝወሃብ ሂቡ፣ ኪዲ እሞ ብጉቡእ እንታይ ዝገብረኪ? ዝወስደኪ። ኩላ ግዜ ብጉቡእ ክትመጽእ ከለኻ፣ እቲ ብጉቡእ ዝኾን ነገር ኣይሓልፈካን እዩ ብሩኻት። እቲ ብቅድስና ክርከብ ዝከኣል ብቅድስና እንዳኸድካ ክትረኽቦ ኢኻ ብሩኻት። እቲ ብፍርሓት ትረኽቦ፣ እቲ ብፍርሓት ክኸውን ዘለዎ ትረኽቦ ኢኻ። ምኽንያቱ ኣምላኽና ኣምላኽ ዓስቢ እዩ ብሩኻት። ኩላ ግዜ እንታይ ይገብር እዩ? ነቲ ዝሃቦ መጺኡ ይጻባጸብ እዩ። ምሽ ከምኡ ኢሉ፣ ኣበይ ኣሎ እቲ ምኽሊትኩም ኢሎም፣ እቲ ሓደ ቀቢርዎ። እንታይ ክህቦ ትደልዩ ብሩኻት? ልክዕ በቲ ትኸዶ መገዲ ናቱ ዓስቢ ኣለዎ ማለት እዩ። ኪዱ እሞ ኢልዎ። ካልእ ዝወርሰኪ ኣሎ፣ ካልእ ዝወርስ ኣሎ እሞ እንተዘይወረሰ፣ እቲ ግን ስጋዊ እዩ ነይሩ ብሩኻት። ካራክተራ እንታይ ዝገብር፣ ባህሪኣ፣ ባህሪ ወለዳ እንታይ ዝገብር፣ ዝፍሕር እዩ ነይሩ። እሱ ኣይኮነን ኣይትደልየንን እያ። ንሳ እያ ንዕኡ ብቕዕቲ ዘይኮነት። እሞ ኣነ እዚኣስ ኣይወርሳን እየ፣ እንታይ ክትኮነኒ እያ? ዓሌተይ እንታይ ክትገብሮ እያ? ክተባላሽዎ። ምኽንያቱ ሞኣባዊት እያ፣ ካብ ዓለም እያ ኢሉ። ቦኣዝ ግን ክውለድ ከሎ ዋላ ቦኣዝ ካብ ራኬብ እዩ ተወሊዱ። ራኬብ እታ ኣመንዝራ ዝነበረት ረሃብ፣ ካብ ረሃብ እዩ ማለት እዩ። ኣዲኡ ኸኣ ከምኡ ተናጢቓ እያ እስራኤላውያን ዘይወሰድዎ ረኺባ። ኣብቲ ገዝኦም ምንጣቕ ዝበሃል ብጣዕሚ እዮም ዝርድኦም ብሩኻት። እቶም ደቂ ከይረኸቡ ከሎስ ምጽእ ኢሉ ብደገስ ጣዕ ዘብሉስ ኣብቲ ገዛ እቲ ልሙድ እዩ ብሩኻት። ምክንያቱ እስራኤላውያን ዘይረኸበቶስ መጽሓፍ ቅዱስ ከኣ ደስ ይብለካ ክትርእይዎም ከለኹምሲ ሳልሞን ከኣሲ ካብ ራኬብ ከኣስ ንእሰይ ወሊድዎ። ንቦኣዝ ወሊድዎ ይብለና። ሳልሞን ንቦኣዝ ወሊድዎ። ቦኣዝ ንእሰይ ወሊድዎ። እሰይ ከኣ ንዳዊት። እዚኤን ሕጂ ብሩኻት ንሕና እንተ ዘይተናጠቕና ካልእ ምጽእ ኢለን ጣዕጣዕጣዕ ኣቢለን ተናጢቐን እንዳራእናየን ክወስዶ እየን። ሽዑ ኣዲኡ ከምኡ ስለ ዝገበረት ታሪኻ፣ ምክንያቱ ታሪኽ ኣዴኻ ኸኣ ጽቡቅ ጌርካ ኢኻ ትፈልጦ። ኣብቲ ገዛኻ ብዙሕ እዩ ዝዕለል። ኣነ እኮ ከምዚ እየ ገይረ። ምክንያቱ ብዛዕባ ኣምልኾም ሰሚዐ። ክንደያ ነገስታት፣ 30 ነገስታት ስዒሩ መጺኡ። ሽዑ ኣነ እንታይ ገይረ? ሓቢኤ ንቤተይን ንቤት ኣቦይን እንታይ ገይረ? ኣድሒነ እየ ምስ በለቶ፣ ኦኬ፣ እዚኣ ዘዕበየቶ ኸኣ ክወስዳ ንሩት ብግዲ እዩ ብሩኻት። ምክንያቱ ኣዴኻ እንታይ ትገብረካ እያ? ትቐርጸካ እያ። ወዲ ራኬብ ስለ ዝኾነ እዩ እምበር፣ ወዲ ካልእ ተዝኾኑ ኣይምወሰዱ። ምክንያቱ ኩላ ግዜ ዝናጠቕ ወለዶ ኣሎ ማለት እዩ። ሽዑ ጣዕ ኣቢሉ እንታይ ገይሩ? እቲ ክረክስ እየ ክብል ከሎ፣ ሩት ግን፣ እቲ ቦኣዝ ግን እንታይ ክገብር ከሎ ንሪኦ? ንሩት እንታይ ገይርዋ? ወሲድዋ። በቲ ዝግባእ ገይሩ ወሲዱ ከዓ ኣብ መፅሓፍ ቅዱስ ንርኢ። ሕጂ ሩት ንዓ ኩሉ ናብዚ ኩሉ ዘብፅሓ እንታይ እዩ? መርገፂያ እዩ። ምስዚ ኣምላኽ እዚ ዘበነይስ እንታይ ክገብር እየ? ክውድእ እየ ኢላ። ሽዑ እቲ ዝመፃ ኩነታት እንታይ ትገብሮ? ከተንደልህፅ ኣይንርእየን። ዳዊት ከዓ እንታይ ኢሉ? እግዚኣብሔር ኣብ ቅድመይ ገይረ እየ፣ ኣብ የማነይ ስለ ዘሎ ከዓ እንታይ ይገብርኒ? ኣይናወፅን እየ ኢልካ። ስለምንታይ ንናወፅ መሲልኩም? ኣብ ቅድሜኹም ካልእ ስእሊ ስለ ዘሎ እዩ። ሓድሽ ሓድሽ ስእሊ ዝመፅእ ተኾይኑ፣ ሓደ ሓደ ግዜ ከምኡ ተኾይኑ፣ ከምሻ ፌስቡክ ክፍት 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 ዘብልካ፣ ሓንቲ ከይሓዝካ ታይምካ ግን እንታይ ይኸውን? ዌስት ይኸውን፣ ምሽ? እንታይ ሒዘ ተልካ ኣይትሕዝን እያ። ምክንያቱ ናብዚ ናብዚ ትብል ተኾንካ ዚግዛግ ኢኻ ሰሪሕካ ክስታይ ትኸውን ማለት እዩ ብሩኻት። እሶም ግን እንታይ ገይሩ እዩ ዳዊት ግን ናብዚ ናብዚ ከይብል ንእግዚኣብሔር ኣብ ቅድሚኡ ገይርዎ፣ ኣብ የማኑ ከዓ ስለ ዘሎስ ክናወፅ ከሎ እዩ ንርእና። ማዕበላት ክመፀና እዩ ብሩኻት። ብዙሕ ማዕበላት እዩ ዘሎ። በዓልካ ኢኻ ግን ንማዕበልካ ጸጥ ተብሎ፣ ወላ ሓደ ሰብ ጸጥ ዘብለልካ የለን። እስኻ ኢኻ ካብ ቤት ኣምላኽ ትወፅእ፣ ምክንያቱ ልብኻ እዩ ዘውፅኦ። ኦርጳሲ ካብቲ መገድስ ባዕላ እያ ወፅያ ብሩኻት፣ ምሽ? ትዘረባ እኮ ንኽልቲኤን እያ ተዛሪባቶ፣ ምሽ? ሓቀይ እንድያ፣ ንኽልቲኤን እያ ተዛሪባቶ። ካብኡ ከማን ዳሕራይ ንሩት ኣስምር ኣቢላትንላ እንታይ ትብላ? ከም ዘይተሓሙትኪ ኢላታ። ከይዳ ኢላ ከማንሲ ቁልሕ ኣይበለትን ሩት። ምክንያቱ ካልእ ኣሎ ኣብ ቅድሚኣ ዘቐመጠቶ። ከምዚ እንተኾይና ክርስትና ወዲእና ንነብስና ክንረኽባ ኢና። ብኸምዚ ተዘይኮንና ግን ብሩኻት ድሕሪ 5 ዓመት ድዩ ድሕሪ 6 ዓመት ድዩ ኤኒ ዓመት ማለት እዩ ካብ ኣምላኽ ወፂኦም ክትረኽብዎ ኢኹም። ምክንያቱ ኣብ ቅድሚኹም ካልእ ስእሊ ክትገብሩ ኢኹም፣ ናብቲ ስእሊ ክትመጣጠሩ ከዓ ነብስኹም እንታይ ክትገብርዋ ኢኹም? ክትስእንዋ ኢኹም። ናይ ሩት ምስጢር እንታይ እዩ? መርገፂ ኣለዋ። ኣበይ ረጊፃ? ነዚ ኣምላኽ እዚ ሲ ዋላ ዕድመ ይሃቦ፣ ንእስነተይ ይሃቦ፣ ዋላ ብመኻንነተይ ይወዳእዮ፣ ከምኡ እያ ቆሪፃ ኣብ ውሽጣ። እንታይ ክገብር እየ? ዋላ ይፈንፍኑኒ ሞኣባውያን ኢሎም፣ ኣነ ግን እንታይ ክገብሮ እየ? ክስዕቦ እየ። ኣምላኽና ግን ኣምላኽ ዓስቢ እዩ ክቡራት። ምስኡ ዝወድኣ፣ ምስኡ ዝወድኡ ከይተባረኹ ዝኸዱ የለዉ። ሜይቢ ኣብ ከባቢና ዘይተባረኹ እንተለዉ ወይ ክንሰብኽ ወይ ገለ መለ እንተሪኢኹምና፣ እቲ መገድና ስለ ዘየጥዓናዮ እዩ። ንሕና ምክንያቱ ወገን ቃል ኣምላኽ ኢና ክንከውን ዘለና፣ ምሽ? ምስ ቃል ኣምላኽ ኢና እንታይ ክንከውን? ክንውግን። ንሩት ዝረድኣ እግዚኣብሔር ሕጂ እውን ኣምላኽኪ እዩ፣ ሕጂ እውን ኣምላኽካ እዩ። ንሩት እንታይ ዝገበራ? ኢዮቤድ እኮ ሂብዋ። ናእሚ እኮ ካብ ደቃ ዘይሓቆፈቶ በታ ሰይቲ ወዳ መፅያ እኮ እንታይ ገይራ? ቆልዓ ሓቂፋ። ግራንድማ ኮይና ማለት እዩ። ሕጂ እቲ ትደልይዎ፣ ክውለድ ትደልይዎ፣ ብመገዲ እግዚኣብሔር ክትረኽብዎ ከለኹም ተወሊዱ ክትረኽቡ ኢኹም። ጽባሕ ከዓ ምስክርነት ክትኮኑ ኢኹም። እዚ ከም ድላይካ፣ ከም ዝመሰለካ እንዳኸድካ ክርስትና ግን ኣይትውድእን ኢኻ። ዝኾነ ጸጋ ይሃለውካ። እዚ ናይ ሲምሶም ናህና ትምህርቲ እዩ ብሩኻት። ኣነ ብሲምሶም ብጣዕሚ እየ ዝፈርሕ ማለት ሓደ ሓደ ግዜ። ከምኡ ዝገበረስ ኣብ ዘበነ ይኹን ኣብ መጽሓፍ ቅዱስ ካልእ ሰሚዐ ኣይፈልጥን እየ፣ ከምቲ ናቱ ትምህርትን ተኣምራትን ዝገበረ። ግን ቅድስና እዩ ዝሓትት ነይሩ ናቱ፣ ምሽ? በቃ ኖርማል። ኣብ ሕንቅል ሕንቅሊቶ ይውዕል። ካብኡ ናብ ኣመንዝራ ይኸይድ። ካብኡ ናብቲ ይኸይድ። ኣበይ ጸኒሕካ ብልዎ በዓል። ነቦኡ ነዲኡን ከማንሲ ስለ ዝሓትዎ ዋጋ ስለ ዘኸፈልሉ ክነግሮም ኣይክእልን እዩ እንታይ ከም ዝገበረ፣ ምሽ? ካበይ ኣምጺኻ እዚ መዓልቲ ኢሎሞ ክነግርዎ ኣይክእሉን እዩ። ካበይ ከም ዘምጽኦ ይፈልጥ እዩ። ይኸይድ። ወላ ሓደ በቃ። ከምኡ ዓይነት ጸጋ ተሰኪምካ፣ ከምኡ ዓይነት ታለንት ተዋሂቡካሲ ንዑ ሒዝካ ናብ ዓለም ናብዚ ናብዚ ክትከይድ፣ እሱ ካብ መወዳእታ እንታይ ኮይኑ ተጎጥጒጡ ተኸይዱ፣ እቲ ታሪኽ እቲ ኣባኻ ከይድገም እንታይ ክትገብር ኣለካ? ክትጥንቀቕ ኣለካ። ምክንያቱ ሜይቢ በዓል ሲምሶም ኣይተጻሕፈሎምን ክኸውን ይኽእል፣ ንዓና ግን ተጻሒፉልና ኣሎ። ክርስትና እንታይ ይሓትት እዩ? ዋጋ ይሓትት እዩ። ፒሪቲ ይሓትት እዩ። ቅድስና፣ ምፍራሕ፣ ኣብ ቅድሚኡ ምምልላስ። ኣብ ቅድሚኡ ኢና ንመላለስ ብሩኻት። ኣብ ቅድሚ ሰብ ኣይኮንና ንመላለስ። ኣብ ቅድሚኡ፣ ኣብ ጫውጫው ዘለዎ እግዚኣብሔር ከይርከብ ይኽእል ይኸውን እዩ። ምክንያቱስ ዳዊት እዚ መን ሽሙ ክንሪኦ ከለና እያሱ ኣብቲ ምራኽ ሰሪሖም ሆሆ ነይሩ፣ ምሽ? እሱ ከዓ ሙሴ ከዓ ምስ እግዚኣብሔር ይዛረብ። እሱ ምኸደ ነይሩ ናብኦም፣ ግን ምርጫ እዩ ትሪፍዎ ብሩኻት። ኣብቲ ናይ ክብሪ ድኳንስ እንታይ ክኸውን ኣለኒ? ክጸንዕ ኣለኒ። ኣብ ጫውጫው ዘለዎ፣ ኣብ ሆሆ ዘለዎ ከይህልው ይኽእል ይኾን እግዚኣብሔር። እስኻ ግን ኣበይ ኢኻ? እዚ መገድኻሲ ኣበይ ከብጽሓካ ኢልካ እንታይ ጌርካዮ ደሊኻ? ሓጺጽካዮ ዘለኻ። ዋጋኻ የኽፍለካ እዩ። ዋጋ ኸኣ ንበዓል ዳንኤል ካ ንሪኦ። ኣይንሰግድን ኢና፣ ኣይንሰግድን ኢና ምስ በለስ እንታይ ኢሉ? ናብ ሓዊ ምድርባይን ናብ ኣንበሳ በጺሕዎም፣ ምሽ? ምክንያቱ እቲ ዝኣመንዎ እንታይ ይገበር እዩ? ዋጋ ይሕትት። ምክንያቱ ነቲ ንጉስ እንተዘይሰገዱ ከም ድላዮም እንዳኸዱ ከዓ ኣብቲ ክነብሩ እንታይ ይግበርን እዩ? ኣይፍቀድን እዩ። ንዑ እንታይ ክኾኑ እዮም ዘለዎም? ኣብ ሓዊ ክኣትዉ ኣለዎም። ኣምላኽ ግን ኣውፅእዎም ዶ ብሩኻት? ልክዕ እቲ መገዲ ብኡ ክትከይድ ከለኻ የውፅኣካ እዩ። ግን ስጋብ ኣብኡ ርእስኻ እንታይ ግበር? ምሽ ሳክሪፋይ ግበር። በቃ እዚ መገዲ እዚ ሕጂ ኩላ ግዜ ኣብ ህይወትኩም ኢቭን ዋላ ኣብ ዓለም ክትሕዝዎ ከለኹም እዚ መገዲ ሒዘዮ ዘለኹስ ኣበይ ከብፅሓኒ ደሎ? ምስ መን ሽማ ተመሓዝየያ ዘለኹ ወይ ምስ መን ሽም ዓርኩ ኮይነዮ ዘለኹስ ኣበይ እየ ክበፅሕ ደልየ ዘለኹ? ጸጋኻ ዘደርብየካ፣ ቅብኣትካ ዘደርብየካ፣ ክርስትናኻ ዘረስዓካ፣ ምሽ ኣሎ ትፈልጦ ኢኻ እቲ መጀመርያ ከለኻ ምሽ? ዳሕራይ እንዳተላጸኻ፣ እንዳተላጸኻ ከይከድካ ከለኻ ካብ ሕጂ እንታይ ግበሮ? ኮፍ ኢልካ መገድኻ ሕሰብ። በቃ እዚ ከብጽሐኒ ዘሎስ ኣበይ ክበጽሕ? ብጣዕሚ ኢኻ ክስታይ ትገብር። ከምኡ እንተዘይኮነ ግን ክርስትና ዋጋ ስለ ዘኽፍል፣ ዋጋ ዘይትኸፍል ተኾንካ ዋላ ጸጋ ይሃልወካ ብሩኻት ኣይትበጽሕን ኢኻ። ናብዚ ክትመጽእ ኸማን ራእ እንተዘይብልካ፣ ነዚ ኣምላኽ እዚ ምስዞም ኣሕዋተይ ኮይነ ከምልኾ እየ። ምሽ? ገለ እንተዘይበልካ፣ ከም ልማድ ተኾይኑ ሓደ መዓልቲ ቦሪንግ ክስምዓካ እዩ፣ ክተብኩር ኢኻ ገዛኻ። ምክንያቱ ይስምዓና እኮ እዩ ብሩኻት። ምሽ? ኣነ ይስምዓኒ፣ ሓደ ሓደ ግዜ ስልችወኒ፣ ድቃስ ደስ ዝብለሉ ግዜ ኣሎ። ንዑ እንታይ ገይርካ ኢኻ ትመጽእ ማለት እዩ? ሳክሪፋይ ትገብር። ምክንያቱ የሕትተካ ስለ ዝኾነ። ንኽትጽሊ ዋጋ ይሓተካ እዩ። ንዑ እንታይ ትገብሮ? ስንኻ ነኺስካ ትሓልፎ። ምክንያቱ ንሓልፎ ስለ ዝኾንና ዘለና። ሕጂ ኩላ ግዜ ክርስትና መርገጺኻ መጀመርያ መርገጺኻ ኣነጽር። መርገጺኻ ምስ ኣነጸርካ ኸዓ ዝተፈላለየ ፈተነ ነናትካ ስለ ዘለካ ነናትካ እንታይ ክትገብር ኢኻ? ክትሓልፍ ኢኻ። ላስት ኸዓ ህይወትካ ተዓዊታ ክትረኽባ ኢኻ። ላስት ኣብ መወዳእታ ሽዑ እንታይ ኣለኻ? ኣብ ኣኽሊል ኢኻ ትራኸብ። ቦኣዝ ምስ ወሰዳ፣ ክዳና ምስ ቀየረላ፣ ብኽብረት ምስ ኣተወት፣ ናእሚ ንሳ እንታይ ገበረት? ብድሕሪኡ ናብቲ ግራት ኣይከደትን። በዓልቲ ቤት ናይቲ ግራት እኮ እያ ኮይና። ተድሕሪ እቶም ግዙኣት እያ ምሽ ትኸይድ ነይራ። ኣብዚ ብልዒ ኢልዋ፣ ማይ ከኣ ስተይ፣ ምሳና ከኣ እንታይ ከኣ ኣጥሊቕ ክብልዒ ኢልዋ ምሽ? ተፈቒዱላ ርኣይ፣ ሓንቲ ሞጎስ ነይርዋ ምሽ? ዳሕራይ ግን እንታይ ኮይና? ናይቲ ቤት እሱ ጥራሕ ከይኮነ ኣብ ወለዶ የሱስ ኣትያ ብሩኻት። እስቲል ስጋብ ሕጂ ንሕና ነንብ እንዳንበብና ከለና ኣብርሃም፣ ሳራ፣ እዚኦም መጽሓፍ ቅዱስ ታሪኽ ስለ ዝነግረና እዩ፣ ግን ኣብቲ ኣይንረኽበን ኢና። ኣብ ራኬብ ምስ በጻሕና፣ ኣብ ረሃብ ምስ በጻሕና ንረኽባ። ምክንያቱ ረሃብ ዘይምልከታ እንታይ ጌራ? ተናጢቓ ወሲዳ። ንሕና ኸኣ እስራኤላውያን ዘይረኸብዎ ብምእማንና ዝረኸብናዮ ህይወት ዘለኣለም ኣለና። እሱ ኸኣ ዝሓተና እንታይ ክንገብር ኢና? ክንወስድ ኢና። የሱስ ጎይታ እዩ። ብሓባር ኮይንና ክንጸሊ ኢና ንእግዚኣብሔር። እስከ በቃ ዕላማ ዘለኒ ክኸውን ክንብሎ። እስኻ ኣብ ቅድመይ ገይረየ እየ። ኣብ የማነይ ስለ ዘለኻ ኣየንደልህጽን እየ ከም ዝበለ ዳዊት። እስከ ስእልና ሎሚ ከሐድስ። ኣቱም ዓያሹ ሰብ ገላትያ ኢልዎ ምሽ? መን ዓዘመኩም ኢልዎ። ብመንፈስ ጀሚርኩምሲ ብስጋ እንታይ ትገብሩ? ትኸዱ። ምኽንያቱ ይጠፍኡ እዮም ዘለዉ። እስከ በቃ ስእለይ የሐድሶ ንበሎ። ህይወት ዘለኣለም ከም ዘለኒ እስከ ርስተይ ኣዘክረኒ ኣቦ ንበሎ። ኣነ እኮ ህይወት ዘለኣለም እዩ ዘለኒ። ኣነ እኮ ዳግም እየ ተወሊደ። መንፈስ ቅዱስ እኮ እዩ ዘሎ ባይ። እስከ እዚ በቃ እዚ ፍልጠት እዚ ኣሐድሶ ንእግዚኣብሔር ንበሎ። ንዓኻ ክስዕበካ እየ። እስኻ ህይወት ዘለኣለም ቃል ኣለካ ኣቦ ንብሎ። ብኸመይ እየ ዝስዕበካ ኢልዎ። ምክንያቱ ከምኡ ኢልዎ ምሽ ጴጥሮስ፣ ክትከዱ ተደሊኹም ትኽእሉ ኢኹም ኢልዎ። እስኻ እኮ ናይ ህይወት ቃል ኣለካ ኢልዎ። ናይ ዘለኣለም ህይወት ቃል ኣለካ ኢልዎ። እስከዚ እዩ ዘሎ በሎ። ፈውሲ ርእየ ኣይስዕበካን እየ ንበሎ። ካልእ ርእየ ኣይስዕበካን እየ። በቃ ኣምላኽ ምዃንካ ርእየ ክስዕበካ እየ ንበሎ። ዘለኣለማዊ ምዃንካ ፈሊጠ ክስዕበካ እየ ንብሎ። ኣብኡ ኩሉ ኣሎ ብሩኻት። ድሕሪ ናይ ዘለኣለም ካልእ ኣይንሰብኽን ኢና። በቃ ህይወት ዘለኣለም ኢና ንሰብኽ። እንታይ ኣለኩም ተኢልና በቃ ህይወት ኣለና ኢና ንብሎም ንሰባት። እሱ እዩ ዘለና፣ ህይወት ኣለና። ነቲ ኣብ ህይወት ፓክ ዝኾነ ግን እንታይ ንገብሮ ኢና? እዚ ኣለና ኣይንብል ኢና። በቃ ኩሉ ተዋሂቡና እዩ። ሓደ ወዲ እኳ ካብ ዝሃበና በኹሪ እኮ እዩ። ንሕና እኮ ኣሕዋቱ ኢና ኮይንና ብሩኻት። እዚ እኮ እዩ በቃ እሐድሰለይ ንበሎ። ተስፋ የሐድሶ ንበሎ። ኣምላኸይ ተስፋ የሐድሶ። ኣብ ዘበነይ ከም ዝመስለኒ፣ ከም ዝተረድኣኒ ከይመላለስ ኣሐድሶ ተስፋይ ንበሎ። ተስፋ የሐድሶ፣ ብሩኻት ተስፋ የሐድሶ ንበሎ። ኣቱም ብሩኻት፣ እዛ ህይወት እዚኣ ዝሰማዕናላ መዓልቲ ከመይ ዲና ነጢርና? ህይወት ዘለኣለም ኣለና ዝበልናሉ። መን እዩ ሰሪቑና ሎሚ? ኣውራ ነገርና ካልእ ንገብር ዘለናስ ካብ መዓስ እዚ ፍልጠት እዚ ካባና ጠፊኡ ብሩኻት? ህይወት ዘለኣለም ኣለኒ። ብኮንፊደንስ ኢኻ ትገብሮ፣ ሽዑ ንኹነታትካ ጸጥ ተብሎ። ነቲ ቅድሜኻ ዝዛረበካ ሰብ ጸጥ ተብሎ። ኣነ እኮ ህይወት ዘለኣለም ስለ ዘሎ እዩ ነዚ ኣምላኽ እዚ ስዒበዮ። ኣብ ካልእ ዘይረኸብክዎ። ብጥበብ ዓለም ዘይተፈልጠ፣ ጥበብ ጠቢባን ዘይፈለጥዎ። እስካ በቃ እዚ ኣምላኽ እዚ በቃ ክንብሎ ኢና። ቴንክ ዩ ቃልካ ስለ ዝኸፈተልካኒ። እግዚኣብሔር ይመስገን፣ የሱስ ጎይታ እዩ። ኣምላኽና ሰናይ እዩ። ጎይታ ክነመስግኖ ኢና። እግዚኣብሔር ይመስገን ስለ ቃሉ። እግዚኣብሔር ይባረኽ። ሃሌሉያ። ስምካ ብሩኽ እዩ ጎይታ። እግዚኣብሔር ስምካ ብሩኽ እዩ። ነመስግነካ ኣለና ጎይታ። ልዕል ነብለካ ጎይታ። ቃልካ ህይወትና ረድኤት እዩ እሞ ተመስገን እግዚኣብሔር። ብቓልካ ነፍሲ ወከፍና ከተንቅሓና ስለ ዝፈተኻ ተመስገን። ህይወት ዝተቐበልናዮ ህይወት ጎይታ ኣጽኒዕና ክንሕዞ ብቓልካ ክትቅስቅሰና ስለ ዝጸናሕካ ጎይታ ተመስገን። ነመስግነካ ኣለና እግዚኣብሔር፣ ልዕል ነብለካ ኣለና። እግዚኣብሔር ይመስገን። ኣሕጽር ኣቢልና ክንጽሊ ኢና። እግዚኣብሔር ይመስገን። እግዚኣብሔር ከምዚ ብቓሉ ኣጽኒዕና ክንሕዞ መርገጺና ኣዚና ዝፈለጥና ሰባት ክንከውን ክምዕደና ዝጸንሐ፣ ከምኡ ኣብ ቅድሚ ጎይታ ክንቀርብ ኢና። እግዚኣብሔር ይመስገን። ናይ ነፍሲ ወከፍና ድኻም ንሱ ይፈልጦ እዩ። እግዚኣብሔር ይመስገን። ናይ ነፍሲ ወከፍና ድሕዘና ዘበለ ኩሉ ኣብ መዓልታዊ ህይወትና ንድሕሪት ዝጎተና ኣምላኽና ይፈልጥ እዩ። እግዚኣብሔር ይመስገን። ስለዚ ንቁሩብ ደቓይቕ እግዚኣብሔር ይመስገን ብንስሓ ኣብ ቅድሚ ጎይታ ክንቀርብ ኢና። ኣምላኽ ሰናይ። እግዚኣብሔር ይባረኽ። እግዚኣብሔር ድኻምና ዘበለ ኩሉ፣ ዝሕዘና ዘበለ ኩሉ፣ ኣብዛ ዓለም እዚኣ ዘሎ ኣምላኽ ዘይከብረሉ፣ ኣምላኽ ዘይብሉ ዘበለ ኩሉ ካባና ክቆርጾ እግዚኣብሔር ይመስገን። ካባና ከርሕቆ እግዚኣብሔር ይባረኽ። ሃሌሉያ። ከምቲ ንሱ ቅዱስ ዝኾነ ኣዚና ንሕና እውን ክንቅደሰሉ ምእንታን እግዚኣብሔር ይመስገን። ብጸግኡ፣ ብመንፈሱ፣ ብቓሉ ካብ ህይወትና እንዳንጸሀ እንዳጽረየ እግዚኣብሔር ብስም የሱስ ክርስቶስ ስም ክትከይ ንጽሊ ኣለና ጎይታ። ኣምላኽና ንጽሊ ኣለና እግዚኣብሔር። እንሆ ድኻምና ኩሉ፣ ውድቀትና ኩሉ፣ ኣብ ህይወትና ዘሎ መንፈስ ቅዱስ ዘይከብረሉ ኩሉ ምልምማድ ዘበለ ኩሉ ብስም የሱስ ብስምካ ሎሚ ሓራ ምውጻእ ይኹን ጎይታ። እግዚኣብሔር ንጽሊ ኣለና እግዚኣብሔር። ነቲ ዝተቐበልናዮ መንፈስ ኩሉ ግዜ ዘጉህዮ ጎይታ። ልምድታትና ኩሉ ግብርታትና ጎይታ። ግናኸ ምንም ዘይርድኣና ጎይታ። ንድሕሪት ዝጎተና ጎይታ። እንሆ ብመንፈስካ ይቆረጽ ጎይታ። ብመንፈስካ ይርሓቕ ጎይታ። ህይወትና ምንጻህ ይኹነሉ ጎይታ። እግዚኣብሔር ንጽሊ ኣለና እግዚኣብሔር። ብቓላት ከናፍርና ኾነ እግዚኣብሔር። ብንሪኦ ብንሰምዖ ጎይታ። ጸጋና ዝገፍፍ ዘበለ ኩሉ ጎይታ። እንሆ ብስም የሱስ ሎሚ ግን ይቆረጽ ጎይታ። ካብ ሕብረትና ኣርሕቆ ጎይታ ብስም የሱስ። እንሆ ብስም የሱስ ይርሓቕ ጎይታ። ሓራ ምእንቲ ክንከውን ክርስቶስ ሓርነት ኣውጺና እዩ ተባሂሉ ከም ዝተጻሕፈ። ሎሚ ውጹኣት ሓራት ንኹን ጎይታ። እግዚኣብሔር ልምድታት ዘበለ ይርሓቕ ካብ ህይወትና። ዓለማውነት ዘበለ ይርሓቕ ካብ ህይወትና። እግዚኣብሔር እቲ ኣብ ዓለም ዘሎስ ፍትወት ስጋ፣ ፍትወት ኣዒንቲ፣ ንብረት ትዕቢት እዩ ተባሂሉ ከም ዝተጻሕፈ ጎይታ። እግዚኣብሔር ርኹስ ዘበለ ኩሉ ካብ ህይወትና ኣርሕቆ ጎይታ። ርኹስ ዘበለ መንፈስካ ዘይከብረሉ ጎይታ። ንህይወትና ዝበልዐ እግዚኣብሔር ኣምላኸ፣ ንማንነትና ዘጥፍአ ጎይታ። ኣቦ ብስም የሱስ በዛ መዓልቲ እዚኣ ምጽራይ ይኹን ጎይታ። ብመንፈስካ ምጽራይ ይኹን በስም የሱስ። እግዚኣብሔር ብስም የሱስ ንጽሊ ኣለና። እንሆ እግዚኣብሔር ንዓለማውነት ኖ ዘብል ጸጋኻ ኣብ ልዕለና ይፍሰስ ጎይታ። ሓይልኻ ይፍሰስ ጎይታ ብስም የሱስ ስም። እንደገና እግዚኣብሔር ህይወት ዝህበና ጎይታ። እንደገና ንዓለማውነት ዘርሕቕ ሓይሊ ይውሃበና እግዚኣብሔር ኣቦ። ኣቦ ብስም የሱስ ኣብ ቅድሜኻ ንጽሊ ኣለና እግዚኣብሔር። ዝተዋሃብናዮ ህይወት ኣጽኒዕና ምሓዝ ይኹነልና ጎይታ። ዝተዋሃብናዮ ጸጋ ኣጽኒዕና ምሓዝ ይኹነልና ጎይታ። ሓደ እኮ እግዚኣብሔር ኣብ ማእኸልና ድኹም ኣይረኸብ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ሰናይ ኢኻ ጎይታ። ሰናይ ኢኻ ጎይታ። ጸጋኻ እውን ህያው እዩ ጎይታ። ኣብ ማእኸልና ፍንሕንሕ ክገብር መንፈስካ ህያው እዩ ጎይታ። እኖ እግዚኣብሔር ከምቲ ንሲምሶን ጎይታ እንደገና ዕድል ዝሃብካዮ እግዚኣብሔር፣ ጸጉሩ ርእሱ ድማ እንደገና ክበቁል ከም ዝጀመረ ጎይታ፣ እኖ ዝተገፈፈ ዘበለ ኩሉ፣ ኣብ ህይወትና እግዚኣብሔር ዘመረረና ዘበለ ኩሉ፣ ንድሕሪት ዳውን ዝገበረ ኩሉ እግዚኣብሔር እንደገና ብናይ ጸጋኻ እግዚኣብሔር ምጥጣዕ ይኹን ጎይታ። እንደገና ተስፋ ከም ዘሎ ብመንፈስካ ብስም የሱስ ምርስራስ ይኹን ጎይታ። ሃሌሉያ እግዚኣብሔር ኣምላኽና፣ ሃሌሉያ። ሰናይ ኢኻ ጎይታ። እግዚኣብሔር ይመስገን። የሱስ ጎይታ እዩ ኣምላኽና። ክብሪ ንስሙ ይኹን። እግዚኣብሔር ይመስገን። መጽሓፍ ቅዱስና ከምዚ ይብለና፣ ቀዳማይ ቆሮንቶስ ምዕራፍ 10፣ ካብቲ ዝስዕቦም ዝነበረ ከውሒ ካብኡ መንፈሳዊ መስተ ሰትዮም እዮም እሞ ኢሉ። እቲ ከውሒ እቲ ድማ ኢሉ ክርስቶስ ኢሉ። እግዚኣብሔር ይመስገን። እዚ ጾምን ጸሎትን ዝጅመረሉ ዝነበረ እዋን ንሱ እቲ ቃል እቲ እዩ ዝመላለሰኒ ነይሩ። ኣምላኽ ሰናይ፣ እግዚኣብሔር ይመስገን። እዚ ከውሒ እዚ ፍሉይ ከውሒ፣ እግዚኣብሔር ይባረኽ። ዝስዕበና ከውሒ፣ እግዚኣብሔር ይመስገን። ዝኽተለና ከውሒ፣ እግዚኣብሔር ይመስገን። ዝደረቐ ዘበለ ዘለምልም ከውሒ፣ እግዚኣብሔር ይባረኽ። ካብኡ እንዳወፀ መንፈሳዊ መስተ፣ ናይ መንፈስ ቅዱስ ዕጋበት እንዳምፀ፣ ናይ መንፈስ ቅዱስ ምርስራስ እንዳምፀ ኩሉ ግዜ ዝስዕበና ከውሒ፣ እግዚኣብሔር ይባረኽ። ሃሌሉያ። ስለዚ ተስፋ ዝቆረፀ ዘበለ ኩሉ በዚ ከውሒ እዚ፣ ካብዚ ከውሒ እዚ ዝፈልቕ ዘበለ ኩሉ መንፈሳዊ መስተ ብስም የሱስ ኣብ ማእኸልና ምርስራስ ይኹን ጎይታ። እኖ ካብቲ ከውሒ ዝመፅእ መስተ፣ ካብቲ ከውሒ ዝመፅእ እግዚኣብሔር ንህይወትና ዘለምልም፣ ናብታ ናይ ምድሪ ተስፋ ዘእቱ ጎይታ። እኖ ብስም የሱስ ኣብ ማእኸልና ይብዛሕ ጎይታ። እግዚኣብሔር ኣምላኽ ዝደረቐ ዘበለ ምልምላም ይኹነልና እግዚኣብሔር። ፍንሕንሕ ይኹን ጎይታ ብስም የሱስ። ሃሌሉያ፣ ሃሌሉያ። እዚ ከውሒ እዚ ኣይተለወጠን ኣሕዋተይ፣ እግዚኣብሔር ይመስገን። ዝስዕብ ከውሒ፣ እግዚኣብሔር ይባረኽ። ኩሉ ግዜ ዝኽተለና ከውሒ፣ እግዚኣብሔር ይመስገን። ንደቂ እስራኤል ናብታ ናይ ምድሪ ተስፋ መዓርን ጸባን እተውሕዝ፣ ኩሉ ግዜ እናሰዓበ፣ እናረስረሰ፣ ኣብ ጽምኢ ዘበለ ኩሉ እውን እንዳዕገበ፣ እግዚኣብሔር ይመስገን፣ ናብኣ ዘረስተዮም እዚ ከውሒ እዚ እሙን እዩ፣ እግዚኣብሔር ይባረኽ። ሃሌሉያ። ስለዚ ኣብ ህይወትና እውን እሙን እዩ፣ እግዚኣብሔር ይመስገን። ብሓይልና ኣይኮነን፣ ብጽድቅና ኣይኮነን፣ ግናኸ ካብዚ ከውሒ ብዝወፅእ መንፈሳዊ መስተ ናብ ህይወትና ከለምልም እዩ፣ እግዚኣብሔር ይባረኽ። ንዑ ክንውከሎ ኢና፣ እግዚኣብሔር ይመስገን። ብሓይልና እንገብሮ ነገር የለን ኣሕዋተይ። ብሓይልና ነቕ እንብለሉ ጉልበት የብልናን ጎይታ፣ እግዚኣብሔር ይባረኽ። ስለዚ ኣብ ህይወትና ዘረስርሰና ከውሒ ኣሎ፣ ሃሌሉያ። ዘለምልመና ከውሒ ኣሎ፣ ሃሌሉያ። እዚ ከውሒ እዚ ድማ ኩሉ ግዜ ዝስዕበና ከውሒ፣ እግዚኣብሔር ይመስገን። ሃሌሉያ። ስምካ ብሩኽ እዩ ጎይታ፣ ነመስግነካ ኣለና፣ ሃሌሉያ። እነሆ ባርየትካ እግዚኣብሔር ኣብ ቅድሜኻ ጎይታ ብዓቢ ምሕረት ክትቀባበለና ስለ ዝፈተኻ ተመስገን ጎይታ። ቅዱስ ቃልካ እውን እግዚኣብሔር ንነፍሲ ወከፍና ክቕስቅሰና፣ ክምህረና፣ ክንንሳሕ፣ ብዝተፈላለየ መንገዲ ህይወትና ዝተታሕዘ፣ ዝተጠላለፈ፣ እንደገና ኣጽኒዕና ክንሕዞ ንህይወት ጎይታ ክትምዕደና ስለ ዝፈተኻ ተመስገን ጎይታ። እነሆ እግዚኣብሔር ኣባኻ ድማ ተስፋ ኣሎ ጎይታ። ኣባኻ ድማ እግዚኣብሔር ተስፋ ኣሎ። ብኣኻ ንውከል ኢና ጎይታ። ብኹሉ ከምዚ ኸማና ዝተፈተነ ብዘይካ ብሓጢኣት ንኹሉ ክድንግጸልና ዝኽእል እሙን ሊቀ ካህን ስለ ዘለኻና ጎይታ ተመስገን ጎይታ። እንደገና ተጽንዕ፣ እንደገና ዕድል ትህብ፣ እንደገና እግዚኣብሔር ቀጥ ተብል ጎይታ። ስምካ ብሩኽ እዩ ጎይታ። ሃሌሉያ። እነሆ እግዚኣብሔር ምሸትና ኩሉ ስለ ዝባረኽካ ተመስገን። ቅዱሳንካ ኩልና ወይ ድማ እግዚኣብሔር ድኻምና ተኣሚንና እግዚኣብሔር፣ እነሆ ኣብዚ ዝቕጽል ዘሎ ሳምንታት ጎይታ ብጾም ብጸሎት እግዚኣብሔር መንፈሳዊ ብርታዐ ክትገብረልና ጎይታ፣ ኩሉ ዘለና ዘበለ ኩሉ ደርቢና ጎይታ፣ ዘለና ዝሓዘና ዘበለ ኩሉ እግዚኣብሔር ኣንጺህካ ጎይታ ንኽብርኻ ከተቑመና ብስም የሱስ ንጽሊ ጎይታ። እነሆ እግዚኣብሔር ኣምላኽና ምሸትና ኩሉ ባርኽ ጎይታ። እግዚኣብሔር ምውፃእና ኩሉ ብስምካ ዝተሓለወ ይኹን እግዚኣብሔር። ክብሪ ኩሉ ንዓኻ ይኹን እግዚኣብሔር። ብስም የሱስ ኣሜን። ሃሌሉያ። ጎይታ ይባርኽኩም። ወዲና።